ዓላማና ከም ሰባት መፂና ኣለና ሶ እቲ ላይፍ ፐርፐዝ ወይ ከዓ ናይ ሂወት ዕላማ ራእይ ዝበሃል ነገራት ኢና ክንድሰፈት ኢና ምክንያቱ እሱ እቲ መሰረታዊ ነገር እዩ ልክዕ ከምዚ ጉዕዞ ተሓሲብ ናይ ሂወት ካበይ ተበጊስካ ኢኻ ናበይ ትኸይድ መጀመርያ ክትፈልጥ ትክእል ኣለካ ሶ እሱ ኮንሽስሊ ብንቕሓት እንተደኣ ዲተርሚን ጌርካዮ ወሲንካዮ ሽዑ ካብ ከምዚ ቦታ ናብ ከምዚ ቦታ ከይደ ኣብ ሂወት ክኾነ ዝደሊ ከምዚ ምክንያቱ ከምዚ ስለ ዝደሊ ካብ ሂወት ምስ በልካ ሱኻቲ ገዛ ርስኻ ዝያዳ ዳጽናዓኻ እንዳፈለጥካ ምስ ውሽጥኻ እቲ ናይ ጽሞና ግዜ ዝበልናዮ ዳ ተዛረብካ ምስ ከድካ ቶም ዝያዳ ንዓኻ ዝቐርቦኻ ነገራት ወይ ከዓ ዝያዳ ተመስጦ ዝቦኻ ዝያዳ ትፈትዎም ነገራት ናባኻ እንዳቐረቡን ዝያዳ ዳተገልጹን ስለ ዝኸዱ ዝያዳ ነብስኻ ዳፈለጥካ ኢኻ ትኸይድ ካብኡ ተመርኪዝካ ሽዑ እቲ ናይ ሂወት ዕላማኻ ክትቅይስ ትኽእል ኢኻ ልክዕ ከምዚ ጂፒኤስ ወይ ከዓ ኮምፓስ ናይ ሓደ መርከበኛ ኮይኑ ከዓ ናብቲ ትደልዮ ቦታ ከብፅሓካ ይኽእል ኢልና ነርና ሶ ምስኡ ዝተኣሰር ነቲ ሕቶታት እቲ እንተደኣ ክንምልሶ ክኢልና ኣንፈት ክበና እዩ ኣብቲ መገዲ ተፀኒሕና ዝያዳ ንፃረኽበና እዩ እንተደኣ ሎስት ካብቲ ንሕና ናሓስቦ እንደልዩ ነገራት ወፂና ፀኒሕና ከዓ ናብቲ ትራክ ናብቲ መገዲ ስለ ዝመልሰና ኣገደስቲ ሕቶታት እዩ ዘለዎ ሶ እቲ ፒዲኤፍ እዚ ንመሃሮ ዘለና ክሰደልኩም እየ ብዘይ ንሱ እቲ ቪድዮ ስለ ዘለኩም ናይ ዝቕፅል ሰሙን እሱ ክኸውን ትስራሕ ማለት እዩ ሶ ናይ ሎም መዓልቲ ከዓ ምስኡ ዝተኣሰር ሕልምኻ ምንባርን ሸቶታት ምስራዕን ስለዚ ኣብ መንጎ ሕልምን ኣብ መንጎ ፐርፐዝ ዕላማን እንታይ ፍልይ ዘሎ ራእይን ስለዚ ራእይ ዕላማ ክበሃል ከሎ ኣብ መወዳእታ ኣብዛ ዓለም ተበርክቶ ነገር ወይ ከዓ ምስ ሰባት ዘራኽበካ ትቦ ሰርቪስ ወይ ከዓ ትቦ ኣገልግሎት ዓይነት እዩ ዝኸውን ተዳ ሕልሚ ክንብሎ ኮይና ግን ንስኻ ትነብሮ እዩ ክትነብሮ ትደሊ ቦታ ክህልወካ ትደልዮ ዝምድናታት ኣብ ሂወት ካብ ሓዳርካ ካብ ናብራኻ ጀሚርካ ክህልወካ ትደልዮ ናይ ሂወት ላይፍ ስታይል ወይ ከዓ ቀመም ክትነብሮ ትደሊ ቦታ ክህልወካ ትደልዮ ገዛ ክህልወካ ትደልዮ ቅርፂ ኣካላት ኩሉ እቲ ኣብ ሂወት ዘድልየካ ክትበፅሕ ትደሊ ቦታታት ብምሉእ እቲ ሂወት ክትገብሮ ትደሊ ነገራት ኣድቬንቸር ንበሎ ኩሉ ዘጠቃለለ እቲ ሕልሚ ይበሃል ስለዚ እቲ ሕልሚ ንስኻ ትነብሮ እዩ እቲ ፐርፐዝ ንብሎ ዘለና ዕላማ ኣገልግሎት እዩ ንኣብነት ዓራት ተዳኢልና ንምንታይ ዕላማ ይስራሕ እንተዳኢልና መደቀሲ ሶ it has a purpose ማለት እዩ ሰርቭ ገብር እዩ ናይ ነፍሲ ወከፍ ነገራት ኣብ ሂወት ተርእይና ኢኻ ዕላማ ዘይብሉ ነገር የለን ስለዚ ተማሳሊ ሂወትና ከዓ ብዕላማ ከም ዝመፀ እንተደኣ ፈሊጥና ንምንታይ እዩ ተፈጢርና ዘለና እቲ ሞስት ምሳና ኣንላይን ክገብር ዝኽእል ምስ ውሽጥና ክሳነ ዝኽእል ነገር ክንረኽቦ ንኽእል ኢና እሱ ምስ ረኸብና ከዓ ካብኡ ተበጊስና እቶም ቫሊስ ናትና ክብርታት ክንብል ከለና ሕጂ ንዓና ዝያዳ ከምዚ ቀየድቲ ኮይኖም ኣንፈት ናይ ሂወትና ዝሰርዑ ማለት እዩ ስኻ ኣብ ሂወት ዝምድናታት ዲኻ ዝያዳ ቀዳምነት ዝሰርዕ ጥዕና ዲኻ ዝያዳ ቀዳምነት ዝሰርዕ ገንዘብ ዲኻ ዝያዳ ቀዳምነት ዝሰርዕ ብዙሕ ነገራት ሓጎስ ዲኻ ዝያዳ ቀዳምነት ዝሰርዕ ሰላም ናፅነት ኩሉ እዞም ነገራት እዚኦም ቀፃሊ ምስ ነብስና ብምዝራብ ምስ ፈለጥና ምስኡ ብስሳነ እንተደኣ ክንሰርሕ ክኢልና እቲ ሓፈሻዊ ናይ ሂወት ዕላማና ኣሚን እቲ ሕልምና ከምዚ ንሪኦ እቲ ሂወት ሓደ ዓብ ስእሊ ሙሉእ ስእሊ እንዳፈጠረ እዩ ዝኸይድ ስለዚ ኣብዚ ናይ ሎም መዓልቲ ሕልሚ እቲ ድሪም ማለት እንታይ ማለት ምዃኑ እዚ ቪዥዋላይዜሽን ዝብሎ ቀፃሊ ኣብ ኣእምሮኻ ምሳል እንታይ ማለት እዩ ብኸመይ የቕጠመና ዝኽእል ኣዎንታዊ መረጋገፂ እዚ ፖዚቲቭ ኣፊርሜሽን ዝብሎ እንታይ ማለት እዩ ሰሌዳ ራእይ ቪዥን ቦርድ ሾቶ ምውፃእ እዞም ኩሎም ነጥብታት እዚኦም ክንሪኦም ኢና ስለዚ ሕልሚ ሂወት ወይ ከዓ እዚ ላይፍ ድሪም ክበሃል ከሎ ልክዕ ከምዚ ገዛ ዲዛይን ዘሎ ሂወትና ከዓ ላይፍ ዲዛይን ኣሎ ስለዚ ናይ ሂወትና ዲዛይን ሂወት እንታይ ይመስል ሂወትና ብምንታይ ኢና ክንመርሓ ንደሊ ኣብቲ መእተዊ ከም ተዛረብናሉ እንታይ ንሕና 100% ሚእታዊት ናይ ሂወትና ሓላፍነት እንተደኣ ተሰኪምና ካብ ደጋዊ ሓይልታት ካብ ካልእ ክንቋፀሮ ዘይንኽእል ኣውፂና ናብ ገዛ ርስና እንተደኣ ምፂናዮ ንሕና ካፒቴን ናይ ሂወትና ሓለፍቲ ኣብቲ ድራይቨር ሲት ዝበልናዮ ኣብቲ ቅድሚት እንተደኣ ኣብቲ ናይ ኣውቲስታ ቦታ ኮፍ ኢልና ናብ ድሌትና ኣንፈት ክንመርሓ ንኽእል ኢና ስለዚ እቲ ሓላፍነት እንተደኣ ተዋሂብና ማዕረ ማዕሪት ናፅነት ኣለና ማለት እዩ ሶ ንክልቲኡ ዋሂድና ከመይ ንጥቀመሉ እቲ ፍሪደም ኣለና እቲ ፍሪ ዊል ዝበሃል ዘሎ ናፅነት እቲ ሓላፍነት ከዓ ኣለና ማዕረ ማዕሪ ምክንያቱ እንተደኣ ናፅነት ኣለካ ማዕረ ማዕሪኻ ሓላፍነት ኣለካ ናፅነትካ ብግቡእ ተዘይተጠቂምካሉ ከም ውፅኢቱ እቲ ሂወትካ እውን
ናብ ሓደ ዘይተደለየ ኣንፈት ክኸይድ ይኽእል እዩ እንተዳ ቁፅፅር ካባኻ ወፃኢ ኮይኑ ግን ወላ ሓደ ቁፅፅር ካባይ ወፃኢ ስለዚ ኣነ ክገብሮ ዝኽእል ነገር የብለይን ኢና ንብል ኣብ ሂወት ግን ከምኡ ይኮነን ክንዲ ዝደለና ንብለ ዋላ ክንሓብኦ ንፈትን ሂወትና በቃ ናትና እያ ስለዚ በዓልና ኢና ናብቲ ንደልዮ መገዲ ክነኺዳ ንኽእል ስለዚ እቲ ዝዓበየ ናይ ሂወት ፀጋን እቲ ዝዓበየ ሓላፍነትን እዚ እዩ ስለዚ ኣነ ከም ኣማኒኤል ክኾኖ ዘለኒ ዘይካ ወላ ሓደ መፅኡ ክቕይሮ ዝኽእል ነገር የለን ክቕይሰኒ ዝኽእል ነገር የለን እዚ መጀመርያ እዚ ምፍላጥ ሓላፍነት ክትወስድ ክትባራበር ካብ ደቂስካ ዘለካ ይኽእለካ ምክንያቱ ዋላ ደቂስካ እንተዳ ኸይድካ ሰሚልካ ሂወት ናይቲ ዘይምውሳንካ ሓላፍነት ትወስዶ ንስኻ ኢኻ ተሰካሚ ናቱ ተዛዕበየ ናይ ሂወት ነገርካ ኣብቲ ጌም ናይ ሂወት ኣብቲ ሂወት ኣብቲ ናብራ ናይ ሂወት ክሳብ ዘለና 24 ሰዓት ማለት እዩ ካብኡ ክንወፃኢ ንኽእል ኢና ኣትሊስት ካብቲ ሂወት እንተዳ ወፂና ኣለና ተዘይኮነ ግን ክንዲ ዝደቀስና ንደቅስ ከም ዝተሓቢኻ ተሕልፎ ትኽእል ነገር ኣይኮነን ሂወት ከምኡ እንተዳ ተዘይኮይኑ ነብሱ ወከፍ ንገብሮን ዘይንገብሮም ነገር ኣባና ዝፍፀም እንተዳ ኮይኑ ኮንሽስሊ ብንቕሓት ክንትስእ ክንክእል ኣለና ብንቕሓት ምትሳእ ማለትካ እንታይ እቲ እንደልዮ ሂወት ባዕልና ዲዛይን ንገብሮ ንመርሖ ልክዕ ከምዚ ሓደ ኢንጂነር ንሓደ ገዛ ክሰርሖ ከሎ ብምሉእ ዲቴይል ዝሰርሖ ብኸምኡ እንተዳ ክንቅይሶ ክኢልና ድሕሪኡ ካብኡ ተበጊስና ኢና ክንሰርሕ ንኽእል እንተዳ ፕላን ተዘይብልካ ማስተር ፕላን ናይ ሂወትካ እንተዳ ዘይትፈልጥ ኮንካ ግን ተደጋጊሙ ዝበሃል ዘሎ ናበይ ከም ትኸይድ ስለ ዘይትፈልጥ በቲ ኩነታት ዝመርሓካ በቲ ኣጋጣሚታት ዝወስዱኻ ነገራት በቲ ዝመፅእ ድፊት ተቐይስካ ትኸዶ ዳ እምበር ባዕልኻ ትገብሮ ነገር ፕሮኣክቲቭሊ ወይ ከዓ ሓላፍነት ሰሚዒካ ወይ ከዓ ብሌትናትካ ቀስቂስካ ስለ ዘይኮነ እቲ ዓይነት ንብሮ ሂወት ዓብዪ ሂወት ኣይከውን ስለዚ ብዛዕባ እቲ ኩሉ ክህልወና ዘሎ ናይ ሂወት ነገር ንብሎ ብምሉእ ሓደ ዲዛይን ነውፅእ ብፅሑፍ ዲ ብስእሊ ዲ ክንሪኦ ኢና ስለዚ ኣብ ባይታ ቅድሚ ምርኣይካ ኩሉ ግዜ ኣብ ኣእምሮኻ ክስእሎ ኣለካ እዚ ሓይሊ ናይ ኣእምሮ ንብሎ ዘለና ከምቲ ቀዲምና ዝበልናዮ ሓይሊ ሓሳብ ተዛዓበየ ነገር እዩ ቶትስ ሃቭ ክሪኤቲቭ ፎርስ ዝብሉ ኩሉ ግዜ ሓሳብ ናትና እቲ መጀመርያ ናይ ምፍጣር ዓቕሚ ዘለዎ ነገር እዩ ምክንያቱ ምስ ሓሰብካ ምስ ደጋገምካ ጥራሕ ኢኻ ኣብ መወዳእታ ናብ ተግባር ትኸይድ ስለዚ ሓሳብ ቀዳማይ ናይ ዝኾነ ነገር ክሳብ ዝኾነ ብዝግባእ ኢፌክቲቭሊ ክንሓስብ እንተዳ ክኢልና ነቲ ሂወትና ዘድልየና ነገር ናብ ኩምነት ከነምፅእ ንኽእል ኢና ካልእ እቲ ዝዓበየ ኮንሰፕት ክንመሃሮ ዘለና ኣብ ሂወት ክንኮኖ ንኽእል ነገር ደረ ተብሉ ምናልባት እንታይ እዩ ብዙሕ እምነታት ካብ ስድራና ኹን ካብ ኣተዓብያና ኹን ካብ ከባቢና ኹን ካብ ዝዓበናሉ ቦታ ኹን ሒዝናዮ ንመፅእ ነገራት ኣሎ ደረርቲ ንዓና ዘይዕብዩ ብተደጋጋሚ ዝተነግሩና ንኣብነት ሓደ ቆልዓ ስኻ ይጠቅምኒ ኢኻ ግደፍ ኣይትኸውን ኢኻ እንዳተባሃለ ዝዓበየ ቆልዓ ዓብ ምስ ኮነ እንታይ ይኽእል እቲ ሰልፍ ብሊፍ እቲ እምነት ኣብ ገዛ ርእሱ ስለ ዘጥፍእ ዝደልየ ነገራት ክረኽቦ ከምዘይክእል ዓቕሚ ከምዘይብሉ ከምዘይግባእ ዓይነት ስለ ዝሓስቦ እቲ ዝኾነ ነገራት ኣብ ሂወት ውሕድ እዩ ዝኾን ምክንያቱ ብዓቐን ናይቲ እናኣምኖ ኢና ንኸይድ ስለዚ እዚ ነገራት እዚ ኢንፋክት ክንመፅእ ኢና ብኸመይ ጌርና ክንልውጦ ንኽእል እቲ ሓይሊ ሳብ ኮንሽስ ወይ ከዓ ትሕተውነ ማይንድ ሓፈሻዊ ግን እሱ እዩ ዘቕይሰና ሓደ ነገር ክንፈልጦ ዘለና ግን እቲ ደረት ከምዘይብሉ ኣብ ታሪክ ብዙሓት ዓበይቲ ነገራት ተገይሮም ኣብዚ ዓለም እዚ ከማናት ሰባት ገይሮሞ ስለዚ ናይ ተሓሳብ ፍልይ ዳ እምበር ናይ ካልእ ፍልይ ኣይነበረናን ሪሶርስ ስለ ዝነበሮም ግዜ ስለ ዝነበሮም ፍሉይ ዓቕሚ ስለ ዝነበሮም ክንብል ንኽእል ኢና ነው ኣብቲ ሓቂ መፂኻ እቲ ኢንቴሌክቹዋል ኣቢሊቲ ወይ ከዓ እዚ ኣይኪዩ ዝበሃል ናይ ዝኾነ ሰብ ተመሳሳሊ አንለስ ከምዚ ብሕክምና ዝተፈልጠ ናይ ኣእምሮ ዝሕታለ ዘለዎ ሰብ ተዘይኮይኑ ማለት እዩ ስለዚ ፍሉይ ነዚኦም ዕውታት ሰባት ዕውታት ዝገብሮም ካብቲ ቀንዲ ዘለልዮም እንታይ እቲ ዓበይቲ ዕላማ ኣለዎም ሙስኻ ዓበይቲ ሕልምታት ኣለዎም ማለት እዩ ቦብ ፕሮክተር ኣብቲ ቲንኪንግ ኢንቱ ሪዛልትስ ዝብል ዝቦ ኮርስ ላይፍ ኮች ወይ ከዓ ካብቶም ዓበይቲ ናይ ሂወት መምሃራን እንታይ ዝብል ኤ ታይፕ ጎል ዝበሃል ኣሎ ቢ ታይፕ ጎል ዝበሃል ኣሎ ሲ ታይፕ ጎል ዝበሃል ኣሎ እዚ ኤ ዝበሃል ዘሎ ቅድሚ ሕጂ ጌርካዮ ትፈልጥ ቀፃል ትገብሮ ነገራት እዩ ስለዚ እዚ ንዓኻ ብዙሕ ሓይሊ ዘይሂበካ ንሂወትካ እውን ዘይንቀሳቐሱ ነገር እዩ ቢ ታይፕ ጎል ማለት ከዓ ካብኡ ቁርብ ሕሽ ይብል እዩ ኣትሊስት ግን ከመይ ክትገብሮ ከም ትኽእል ትፈልጥ ኢኻ ንኣብነት ከምዚኣ ገይረ ኮሌጅ ክኸይድ ኮሌጅ ከይድካ ከምዚኣ ከፅኒዐ እንተዳ ኢልካ ንኣብነት ኣካውንቲንግ ከፅኒዐ ወይ ኢንጂነሪንግ ከፅኒዐ እንተዳ ኢልካ ኣትሊስት ከመይ ጌርካ ከም ትገብሮ ፈሊጥካ ኣለኻ ስለዚ እዚ ቢ ታይፕ ጎል እዩ ሲ ክኸውን ኣይክእልኒ ኦኬ ዓብ ነገራት መስለና እዩ ከምዚ ነገራት ግን
يحيشي كافتي تحتي ولا حدا محجي تقبر زنبركا دقاقيمكا مقبار ግን ኣብቲ ላዕሊ በፃሕካን ዘለካ ሲ ታይፕ ጎል ዝበሃል ኣሎ ሲ ታይፕ ጎል ከም ትደልዮ ጥራሕ ኢኻ ትፈልጥ እምበር ብኸመይ ከም ትገብሮ ይትፈልጥ ኒኻ ሶ ኣብዚ ኣብዚ ናይ ሎም መዓልቲ ንገብሮ ኤክሰርሳይዝ ካ ብዛዕባ ከመይ ጌርና ክንገብሮ ኢና ይኸውን ዲ ኣይከውን ክፀንሓልና እዩ እሱ ንግዜ ክንርሳ ኢና ልክዕ ከምዚ ቆልዓዊ ዝኾነ መንፈስ ሒዝና ናይቲ ቅድሚ ሕጂ ዝቐበርናዮ ብዙሓት ሕልምታት ናብ ሰርፌስ ናብ ግዳም ብምምፃእ ብዙሕ ልምምታት ክንገብር ኢና ማለት እዩ ትኩሉ ክህልወና ንደሊ ምክንያቱ እንታይ እዩ ነብሲ ወከፍ ግዜ ውሽጥና ኣብ ዝደለየና ሓደ ነገር ባዕልና ኢና ንዕንቅፆ ኦኬ እዚ ንዓይ ይግባእኒ ንውሕዳት ሰባት ዝተዋህበ እዩ ንዓይ በቕዓኒ እዩ ዝብል ነገር ብኩሉ ነምፆ መፃምድትኻ ምድላይ ኣብ ሂወት ንኣብነት ፐርፌክት ዝኾነ መፃምድቲ ንዓኻ ብኩሉ ነገራት ክሰማዓካ ዝኽእል ወይ ከዓ ያ ዝኽእል ጓል ይኹን ወዲ እንተዳሪኢኻ ኣትሊስት ከምዛ ዓይነት ኳሊቲ ዘለዎ ሰብ ከም ትደሊ ንውሽጢኻ ይትሓዶ ትረኽቦ ዲኻ ይትረኽቦን ካልእ ሕቶ ክኸውን ይኽእል እዩ at this point of time ኣትሊስት ኣብዛ ሕጂ እዋን ግን ከምኡ ዓይነት ሂወት ከም ትደሊ ንውሽጢኻ ኣይትኽላዮ ሓደ ሰብ ዕውት ኮይኑ ብጣዕሚ ንፉዕ ኣርቲስት ኮይኑ ኣዝዩ ዘደንቕ ስራሕ እንተዳ ዝሰርሕ ርኢኻዮ እሞ ከዓ እስኻ እንተዳ ባህጊ ውሽጢ ለካ ነግረካ ስለ ዝኾነ እቲ ክትኮኖን ዘይትኮኖን ካልእ ሕቶ እዩ ግን ከም ትደሊ ንውሽጢኻ ኣይተሓስቦ ኣይትኸልክሎ ምክንያቱ ብዙሕ እዋ እንታይ ኢና ንገብር መጀመርያ ዋይ ከምዝስ ምደለኹ ዝብል ትምኒት ክመፅእ ከሎ ከምዚ ከምኡ ምደለኹ ዝብል ኖ ኣይትበቋዕኒ ኢኻ ስኻ ዳ ምን ኮንከ ኢኻ ከምኡ ትኸውን ዝብል ዋላ በቓላት ኣይምፃእ ብስምዒት መፂኡ ኣብቲ ቅድሚት ምዃን ዝጋርደና ነገራት ኣሎ እቲ ሊሚትድ ዝበሃል ብሊፍ ወይ ከዓ እቲ እምነታት ማለት እዩ ስለዚ እዚ ብኩልቲ መፂና ብሳይንስ ይኹን በቲ ስፒሪቹዋል ወይ ከዓ መንፈሳዊ መገዲ እንተደኣ ክንኮነ ንኽእል ዓብ ነገር ኮይኑ ዋይ ኖት ንምንታይ ኣይኮነን ዝብል ነገር ኢና ንመፅእ ንሕጂ ግን እቲ ከመይ ጌርና ንኾኖ ዝኾነ ዲ ኣይኮኖን ፅናሓልና ግን ኣትሊስት ከም ንደልዮ ኣይንዓንቅፆ ሰይና ኣብነት ፅቡቅ ቅርፂ ኣካላት ዘለዎ ብኩሉ ነገራቱ ፊት ዝኾነ ሙሉእ ብቑዕ ዝኾነ ሰብ ተዳሪኢኻ እሞ ከዓ ከምኡ ትከውን ድሌት ተዳለካ ዋው ብጣዕሚ ፅቡቅ ከምዚ ክኸውን ይደሊ እየ ዝገብሮ ዲኻ ክትገብሮ ኣይትኽእልን ካልእ ሕቶ ክኸውን ይኽእል ግን ከምዚ ክኸውን ይኽእል እየ ይደሊ እየ ክትብል ትክእል ኣለካ እቲ መኽኣልን ዘይመኽኣልን ሽዑ ካልኣዊ ክመፅእ ክንርኢ ኢና ስለዚ ከምዚ ምግባር እንታይ እዩ ነቶም ናይ ውሽጥና ሕልምታት ከምዘይ ንቐብሮምን ከምዘይ ንርስዖምን ገብረና ምክንያቱ ብዙሕ እዋን ዋላ ከምዚ ሕቶ ክለዓል ከሎ ሰብ ቅልጥፍ ኢሉ መልሲ ዘይሂበካ ኣብ ዝኾነ ጎደና ዋላ ንብዙሓት ሰባት ቅድሚ ሕጂ ኮይት ዝገበረኩም ይኹን ዋላ ብነግሪ መገደይ ከምዚ ካብ ምሕታት ኣይዓርፍኒ እንታይ ደልዩ ሂወት እንታይ ዓበይቲ ሕልምታት ናትካ ትብሎ ሰብ ቅልጥፍ ኢሉ መልሲ ይሂበካኒ ቆልዓ እንተደኣ ኮይኑ ግን 10 ነገራት ክዝርዝረልካ ክእል እዩ ከምዚ ዶ ከምዚ دعونا مسكدنا جن كمتي كل محج زبلنايو تي social structure تبحرت سب سنح نجرات سنحكا بزح دي عوتي وتات في اللعب كابي خانت دا اللوتري سومز نجرها خانتاي سب منصر تاز بس حيز نجركا حدا حدا زي كمان مخرط وصلون تفلت كلا لك حدا أبي وات نويح زي كده عبد الرجال زي بس حسب انت دا كمخركا خوين منصر تاناتو امنت منصر تاز بس حدا رجال لازم مخركا تناتو حسابات ناتو مخرن تدا وسيلكا أتليس معري ويتحتي هاتكم انتقال أو توصل أي تقلني هسلزي نزل نجارات زي بخمي نبانا سريسو بملاي كنوصلهم كلامنا أتليس at this point of time أبزح نايلومجن نوغر من سنة اتندولي نجارات نبتي surface ويكاب كروانا نجوره من لا مودو أبيوت بمنصرتنا أمنون تحسبون عاقني خات نبرب لنا ليا كابتن إحنا كنبص حيلنا نحسبو نجارات كنكيد أي نقل يعني سلازي إتي روف إتي سيلين إتي شفان نايل علي نحنا هنا نوصنا تي معرف نديك كنكيد على نعرف بك أنا خلاص غل مع رزيع تلاقيك زخنا حيل متي بحيلي وتيتو غيدا كاني ولا نعمل تمجد بك أدخيمة ولا حدا كابزن لعلك خيدا يكلين تلاقيك سلازي أما كاين بركت كيد تغليها somehow أنت دا زخنا نقرابيل كان مقرب كان يخاطر توايلك تحيل متي أفتي عقم زي مهلا وحيل زي مهلا وبتجبره زي ما قال زي كونه بتبقى زي كونه اتويل ويكاتي كجبره يخيري زبل منفس كماتي تي دورة النزمت كلا بهوت نرأيه كم يكون مخانو نفس وكف نجار عيكوني ذكاء على يمثلني نيو كله تي عبيت نجارات بهوت له تسرح من رأيه ميكانك المحزن حساب ميكان خنا زبل حساب ولا حدا بأمرنا يود سبعي نبرن ترجعنا خدالو نخسرحون فعرنياتات أي نور نبتش عزنا وروان
ሰባት ማለት ምክንያቱ እዚ ሕልሚ እዚ ሪያሊቲ ዝኾንነት እዚ ዝመጽ ኣይመስሎም እዩ ንዓና ግን እንታይ ኣሎ በቃ ክፋል መዓልታዊ ህይወትና ከምዚ ካብ ዘንቲ ዕለት ካብ ኣሽሓት ዓመታት ከምኡ ዝጸንሐ ኮይኑ ይስማዓና ኣሎ ምክንያቱ እንታይ ኖርም ኮይኑ ልሙድ ኮይኑ ዝኾነ ለውጢ ኣብ ሂወት ከተምጽእ ከለኻ ኣብ ምሕጅ ጌርካ ዘይትፈልጥ ግን እቲ ሬዚስታንስ ወይ ከዓ ተቃውሞ ኩሉ ግዜ ኣሎ ምክንያቱ ኮንካ ይትፈልጥ ኒኻ ከመይ ከም ዝኸውን ኣይፈለጥካዮም ሶ ደንበር ዶ ክኾነ እየ ዝብል ናቹራል ወይ ከዓ ባህርያዊ ዝኾነ ተጽዕኖ ኣሎ ንዑ እንተዳ ክሰግሮ ኮንካ ናብቶም ዝኾኑ ናብቲ ውሽጣዊ ዓቕምናትካ ቀጻል ዳዛኻኸርካ ወይ ከዓ ኣብቲ ጽባቐ ናይቲ ሕልምኻ እንተዳ ክትነብር ክኢልካ ግን ክኸውን ይኽእል እዩ ስለዚ ኩሉ እቲ ዘይነበረ እሞ ከዓ ኮይኑ ዘሎ ካብ ሓሳብ ይመጽ እዩ ኮምፒተር ሓሳብ ነይሩ ኢንተርነት ሓሳብ ነይሩ ሶ ሓድሽ ነገር ኣምጽኦም ነው ኢንተርነት ተደኣ ኮይኑ ወይ ከዓ እዚ ኤሌክትሪክ ንብሎ ተደኣ ኮይኑ ኩሉ ኣብ ተፈጥሮ ነይሩ እዩ እንታይ ዳ ገይሮም ተፈጥሮ ብዝያዳ ብምጽናዕ ክኸውን ክእል እዩ ብምባል ከምጽኦ ክኢሎም ምክንያቱ ቶማስ ኤዲሰን ተደኣ ላይት ባልብ ወይ ከዓ እዚ መብራህቲ ከምጽእ ኮይኑ መጀመርያ ክኸውን ከም ዝኽእል ይኣሚን ድሓር ከዓ ክንሪኢና ብፍላይ ኣብቲ ናይ ዲሲፕሊን ገለ ዝበሃል ብዓብ ኣብነት ዝጥቀስ ተሎ በዓል ሱ በዓል ኣብርሃም ሊንከን እዩ ምክንያቱ ከባቢ 2000 ኣብ ገሊኡ ክሳብ 20,000 ግዜ ፈትዩ ነታ ላይት ባልብ ክምህዛ እዮም ዝብሉ እዚ ማለት እንታይ ማለት እዩ በቃ ኣብ ቀዳማይ ፈተነ ኣብ ካልኣይ ፈተነ ወዲቕና እንተርፍ ክንደይ ኢና እዚ በቃ ኣይከውኒ ማለት እዩ እሱ ግን በቃ እንታይ ኢሉ ብሓደ ጽሑፍ ዓበይቲ ናይ ህይወት ሰባት ካብቶም ኣብ ህይወት ወላ ሓደ ዘይገብሩ ሰባት ዝፈልዮም ሓደ ነገር ጥራሕ እዩ ሓደ ነገር ክኸድዎ እንተዳ ወሲኖም ብድሕሪኡ እስ ቪክቶሪ ኦርደርስ በቃ ወይ ክዕወቱ ኣለዎም ወይ ክሞቱ ኣለዎም ማዕረኹም ዱ ጽንዓት እንተዳ ኣለካ ኮይና ሓደ ነገር ክቃወመካ ዝኽእል ሓይሊ የለን ስለዚ እቲ ናትና ዊል ፓወር ክንገብር ናይ ምኽኣል ብቕዓት ከነምጽኦ ክክእል ኣለና እሱ ክመጽእ እንተኮይኑ ከዓ ከምቲ ባል ዝበልናዮ እቲ ናትና ሪዝን ናትና ምክንያት ክሕይል ክኽእል ኣለና ሓደ ነገር እንተዘይኮነ ንግሆ ክትስየ ኢልካ ፕላን ትገብር ጽቡቕ ከምዚ ክገብረ የገለ ፋንሲፉል በቃ ኩሉ ነገራት ዓብ ምክንያት ተዘይብልካ ንግሆ ዘተስእ ለሓደ ከምዚ ክጅምሮ ትኽእል ኢኻ ጀሚርካ እውን ክትቅጽሎ ይትኽእል ኢኻ ማለት እዩ ሶ እቲ ምክንያት ናትካ እንተዳ ክዓቢ ክኢሉ ግን ብኩሉ ነገራት ብክረምቲ ከኺደካይ ብሓጋይ ከኺደካይ ብኩሉ ከኺደካይ ሶ እቲ ናትካ ሕልሚ እንተዳ kun ክኾን ኮይኑ ኣብቲ ጽባቐ ናይቲ መጻእ እውን ክትሪኦ ትኽእል ኣለካ ንኣብነት ሓረስቶት ንርአ ብጽድያ ክሰርሑ ዝገብሮም ንሓረስቶት ክጸግኡ ክቕጥቅጡ ክሓርሱ ኣየር ከኣትዎ መታን ቅድሚ እቲ ክረምቲ ምምፅእ ዝገብሮም ተስፋ ናይቲ ሃርቨስት እዩ ተስፋ ናይቲ ምዕጻድ እዩ ክረምቲ ሓሊፉ ነቲ ክመጽእ ዝኽእል ምህርቲ ስለ ዝርእይዎ እዩ ሶ እቲ ትማል ዝረኣናዮ ራእይ ዝበሃል ነገር እዚ ድሪም ንብሎ ዘለና ከዓ ምስ ዝተኣሰርካ እሱ ነገራት እዩ ስለዚ ኩሉ ግዜ ክትከይድ ከለኻ ናበይ ክትበጽሕ ምዃንካ እንተዳ ፈይጥካ ብዝግባእ ርኢኻዮ ክትከዶ ትኽእል ኢኻ እንተዘይኮነ እንተዳ ምስለ ምግባር ክትገብሮ ትፍትን ኣለኻ ግን ክትዕወት ዘሎ ተኽእሎታት ትሕት እዩ ዝኾኑ ስለዚ ዓበይቲ ሕልሚ ክንሓልም ክንክእል ኣለና ተዳጋም ንብሎ ዘለና እዚ እዩ በቃ እቲ ይከኣል እዩ ዝብል መንፈስ ክመጽእ ክእል ኣለዎ እቶም ኣብ ሂወት ዓብ ነገር ዝገበሩ ከዓ እቶም ይከኣል ይኸውን እዩ ዝበሉ እዮም ተቃውሞታት ኣለዎ ዶ የስ ኣለዎ ብፍላይ ዓበይቲ ነገራት ኣብ ተሓስበሉ እቲ ኮመን እቲ ኖርማል ኣተሓስባ ዘለዎ ሰብ ብፍላይ ኣብ ከባቢኻ ዘሎ ስድራኻ ኸውን ኣዕሩትካ ኸውን ኩሉ እንታይ ኢኻ ትገብር ዘለኻ እንታይ ኢኻ ተሓስብ ዘለኻ እዚ ይከውን እስከ ሰኢልካ በቃ ከምቲ ኢልካ ንበል ዘይተገበረ ዘይተረኣየ ነገር እንደካ ነገራት እንተደኣ ኣሎ ኮይኑ ኣትሊስት ሞኻ ውሽጥኻ እዚ ነገራት ደልየ እንተዳ ኢሉ ውሽጥኻ ኢኻ ዝያዳ ክሰምዖ ዘለካ ምክንያቱ ብመንፅርካ ውሽጥና ዳሃደምና ዝኸድናዮ ኣብ ሂወት ኣብ ዝኾነ ነገራት ንኺድ ዘይዕጉብ ሂወት ኢኻ ትነብር ሓጎስ ኣብ ነገራት ኣብ እዚ ንግዚኡ ተድላ ዝበካ ገለ ክትከዶ ትኽእል ኢኻ ግን ሙሉእነት ተብሉን እቲ ቀንዲ ሙሉእነት ዘለዎ እቲ ናይ ውሽጥኻ ክትኮነ ትደሊ ነገራት ክትከውን ከለኻ ይበቃ ሶ እቲ ደጋዊ ነገራት ዘይኮነ እቲ ውሽጣዊ ነገር ዝያዳ ሓጎስ ሞኻ ቀጻሊ ፈልፋለ ዓይነት ሓጎስ ኮዳ ናይ ደገ ተዳ ኮይኑ በቃ ከምዚ ካብ ሶኒ ክሳብ ዓርቢ ወይ ገለ ተጸሚምካ ሰሪሕካ እንተዳ ንቐዳመ ሰንበት ቁርብ ወይ ከዓ ናይ ቫኬሽን ግዜ እንተዳ ትጽበለካ ንኽትሕጎስ ኮንካ ኣብቲ ናይ ሂወት ፐርፐዝ ወይ ከዓ ኣብቲ ሕልምታትካ ስለ ዘይትነብር ዘለኻ እንተዳ ኣብቲ ጽባቐ ናይ ሕልምታትካ ነቢርካ ግን ዲሲፕሊን ንኽትከውን ፀገም የለን ዕላማ ኣለካ ተጥፍኦ ግዜ የለን ግዜ ንዓኻ ፕሪሽስ እዩ ምክንያቱ ከምዚ ክትበጽሖ ትደሊ ስለ ዘለካ ይንእሰካ ኸማንቲ ግዜ
ترى ولا حدا كم زفول زخان رأيك توصح زدل نجار تعلاماتي purpose ويكاتي حلمتها زي بالكامل كل جزين طيب في جزينات كعم تاي تفون يتفدنيها سازتنا هو ديزاين ولا زلنا لك حدا انجينير جزا خسرح خلو كل جزي بكستاي كم جمر متي ماستر بلان نايت جزا ديزاين كومي هو تناقا تزي كون بزي ديزاين تدا خسرح الكاتب جيسكاس تاعت قبل نايت مير كو بقى بتعمي كم زي دنجرجر زبالة نجار ምክንያቱ ሓደ ነገር ትገብር ክትፍትን ኢኻ ሽዑ ድሕሪኡ ሓደ ብሎክ ጋጥመካ ከሎ ጠጠው ትብል ምክንያቱ ዘኺደካ ሓይሊ የለን ንምንታይ ጀሚርካ እውን ኣይትፈልጥን ኢኻ እንደገና እታ ሓንቲ ካ ትሕዛ ምናልባት ሰባት ገይሮም ኢልካ ትርኢ ወይ በቲ ናይ ሽዑ ዝነበረ ኮመን ወይ ከዓ ልሙዳ ባህላታት ትኸይድ ኦኬ ለንቅነ እንታይ እዩ ዘሎ እንታይ እዩ ዘስርሕ ዘሎ ነገር ትብል ናብኡ ትኸይድ ሶ ብዙሓት ዝጓዓዝዎ ዳተጓዓዝካ ኣትሊስት ናይ ውሽጢኻ እንተደኣ ረሲዕካ ትገብሮ ኣለካ ኮንካ ክኸይድ ኣይከልኒ ሶ ቅድሚት ክሰርሕ ምብጋስካ እንታይ ኢኻ ክሰርሕ ትፈልጥ ትክእል ኣለካ ስለዚ ልክዕ ከምዚ ማስተር ፕላን ናይ ከተማታት ዝኾነ ገዛውቲ ንብሎ ዘለና ኣብ ሂወትና ኣኾም እዩ ኣብ ሂወትና ክንሰርሖ ዘለና ማስተር ፕላን ቀየስቲ ንሕና ኢና ናይ ሂወትና ኢንጂነርስ ካልእ የለን በቃ ነዚ ንመሃሮ ዘለና ሓፈሻዊ ነገራት ነንብቦ ብኩሉ ነገራት ዝያዳ ንሓስብ ከዓ ንዕኡ ከምዚ ሙሉእነት ንምህላው እዩ ሶ ልክዕ ከምዚ ገዛ ንሪኦ ዘለና ብኩሉ በዚ መደቀስ ኣሎ በዚ ዳሳሎን ኣሎ በዚ ቲ ዳይኒን ኣሎ በዚ ኪችን ብኩሉ እቲ በዚ ባዝ ኣሎ ሙሉእ ዝገብሮ ነገራት ናይ ሂወት ክሰርሖ ትክእል ኣለካ እንተደኣ እታ መደቀስ ጥራይ ሰሪሕካ እሞ ከዓ ዳሳሎ እንተዘይብሉ ወይ ከዓ ክሽነ እንተዘይብሉ ሙሉእነት ኣለዎ ኣይህልዎን ካልእ ንባዕሉ ትሸቃጢ ረሲዕካሉ ወይ ማዕፆ ምርሳዕ ብዙሕ ነገራት ስለዚ ሙሉእነት እንተደኣ ክህልዎ ኮይኑ ኣብ ብዙሕ ክፋል ናይ ሂወትካ ብኩሉ ኢኻ ትዓቢ ዘለካ ገሊኡ ሰብ ኣሎ ብሓንቲ ክፋል ናይ ሂወቱ ውይ ጥብል እሞ ኣብቲ ካልእ ነገራት ግን እንታይ እዩ ብጣዕሚ ወላ ሓደ ከምዚ ዝፈረሰ ነገር እዩ ዘሎ እዚ ሕጂ ዓወት ኣይባሃልኒ ዓወት ክንብል ከለና ግን ብኩሉ ነገራትካ ብየሉ ኮንካ ተሃኒፅካ ክትከይድ ከለካ ስለዚ እቶም ከነተክረሎም ዘለና ኣገደስቲ ክፋል ናይ ሂወት ክንሪኦም ኢና ቀዳማይቲ መፂና ጥዕናና እዩ ጥዕና ካብቲ ኩልና ኣተክሮ ክንዎ ዘለና ናትና ቫሊ ናትና ክብርታት ክኸውን ዘለዎ ኣብ ሂወት እዩ ብዙሓት ሰባት እንታይ እዮም ከምዚ ገንዘብ ንክረኽቡ ጥዕኖም ምስኡን እሞ ድሕሪ ሽዑ ከምዚ ነቲ ረጊፆሞ ዝኸዱ ነገራት ተመሊሶም ብዋጋ ገንዘቦም ክረኽቦ ከማን ኣይክእሉን እዮም እንታይ ዝብል ምስሊ ኣሎ ናትና ከምዚ ተመሊስካ ትረድኦስ ገዲፍካዮ ትእቶ ዝዓይነቱ ከምኡ ዝኸውን እዚ ከዓ እንታይ ካብ ምንታይ ዝመፀ እዩ ፅብብ ዝበለት ቪዥን ወይ ከዓ ፐርፐዝ ምህላው ወይ እውን አንኮንሽስሊ ካብዘይ ምስትበሃል ትርስዖ ምርሳዕኻ ግን ካብ ታሕታትነት ኣይድሕነካን እንተዳ ንኣብነት ንጥዕናኻ ብዝግባእ ዘይትከናኸን ኣመጋግባኻ ወይ እቲ ልምዳትካ ዘይትሕሉ ኮንካ ኣብ መወዳእታ ገለ ሕማም ክነግረካ ከሎ እታ ሓኪም ውፅኢት እዩ ዝነግረካ ዘሎ ናይ ሂወትካ ሽዑ ብሓይሊ ብቃንዛ ኦኬ እሞ ከምዚ ክገብር ኣለኒ እንታይ ክገብር ኣለኒ ገለ ኢልካ ናብ ምምራር ናብ ምፅርፃር ወይ ከዓ ሄልፕለስነስ ዝበሃል በቃ ወላ ሓደ ክትገብር ዘይትኽእል ኮይኑ ይስማዓካ ትእሰር ሶ እቲ ቾይስ ወይ ከዓ እቲ ምርጫታት ናይ ሂወት ንወስዶ ኩሉ ነገራት ዘጠቃለለ እሞ ከዓ ኮንሽስ ብንቕሓት ክኸውን ከሎ ምክንያቱ ዘይምውሳና ምውሳን ኢልና ኣለና ተዳ ጥዕናና ንክንከናኸን ሕጂ ተበግሶ ተዘይ ጌርና ወይ ከዓ ተበግሶ ተዘይወሲድና ኣብቲ ዓንኬል ናይቲ ዕላማታት ናይቲ ድሪምስ ናትና ናይቲ ክህልወና ዝደሊ እንተዳ ተዘይእቲናዮ እቲ ኮንሲኩዌንስ ተሳዕቤን ኣብ ካልእ ሰብ ኣይኮነን ዘጋጥም ኣባና እዩ ዘጋጥም ስለዚ ሓደ ካብቲ ክነተክረሉ ዘለና ብኢሉ ክንገብሮ ዘለና ክነሃንፆ ዘለና እዚ እዩ ስለዚ ኣብ ጥዕናይ እንታይ ክኸውን እየ ዝደሊ እንታይ ዓይነት ሼፕ ቅርፂ ይክልወኒ ዝደሊ እንታይ ዓይነት ሙሉእነት ናይ ጥዕና ይክልወኒ ዝደሊ ኦፕቲማም ስለዚ ነዚ ንክገብር እንታይ ክገብር ክኽእል ኣለኒ ምክንያቱ ኣብ መወዳእታ ሂወት ኩሉ ነገራት ዋላ ትደልዩ ነገራት ተስተማቕሩ እንተደኣ ኮንካ ጥዑይ ክትከውን ትክእል ኣለካ ቫይታሊቲ ሓይሊ ክህልወካ ክኽእል ኣለዎ ሶ ነቲ ኩሉ ትገብሮ ዓወዲ ወላ ነቲ ኩሉ ክነግሮ ትደሊ ነገራት ነቲ ዝምድናታት ናትካ ክተሰማቕሮ ትኽእል ነዊሕ ዕድመ ክትፀንሕ ትኽእል እታ ሓሳባትካ እውን ክተተግብር ትኽእል ሶ እዚ ካብቲ ኣገዳሲ ክፋል ኤርያ ናይ ሂወትና እዩ ስለዚ ኣብዚ ንፅሕፍ ብዛዕባ እዚ ዘድልዩ ነገራት እንታይ እዮም 1 2 3 4 ዲቪዥን ቦርድ ንብሎ ዘለና ስእላዊ መግለፂካ ክንርኢ ኢና ምክንያቱ ዓይንና ኣእምሮና ማለት እዩ ብስእላዊ መልክዕ ክሪኦ ከሎ ነገራት ዝያዳ ክኣትዎ ክእል እዩ ሶ ፅሑፍ ሓደ ነገር እዩ ስእላዊ መልክዕካ ናይ ዓይነት ቅርፂ ሰብነት ክመስል ዝኽእል እንታይ ዓይነት ጥዕና ይኹን ዝደሊ ዝብል ናብ ኣእምሮና ዝያዳ ክነቕርቦ ክንክእል ኣለና ብስእላዊ መልክዕ ጌርና
ካልእቲ ስድራ ቤታዊ እንታይ ዓይነት ናብራ ክምስርት ደሊ እንታይ ዓይነት ዝምድናታት ምስ ስድራይ ክህልዎን ደሊ ከመይ ዓይነት ኳሊቲ ናይ ግዜ ምስ ደቀይ ከሕልፍ ደሊ ወይ ከዓ ምስ መጻምተይ ከሕልፍ ደሊ እዚኦም ብምልኦም እንተደኣ ብዲቴል ብዝግባእ እንተደኣ ክንሰርሖም ተዘይክኢልና እንታይ ዝኸውን ንኣብነት ሓደ ሰብ ሙሉእ ሂወቱ ንስርሑ ጥራይ ወፊዩ እቲ ስድራ ቤታዊ ሂወቱ እቲ ሪሌሽንሽፕ ናቱ እንተደኣ ረሲዕዎ ሰብ ሙሉእነት ኣለዎ እቲ ናቱ ሓጎስ ወይ ከዓ እቲ ናቱ ናይ ሂወት ጉዕዞ ከይዲ የብሉን ምክንያቱ እንታይ ብዋጋ ናይቲ ካልእ ነገራት እዩ ዝነብሮ ዘሎ ኣብዚ ነገራት ሰብኣ ጎዲሉ ኣሎ ስለዚ ዕዉታት ክንሶም ነሰብ ኣሎ ብኩሉ ነገራት በቲ ንሕና ንሓስቦ ኣትሊስት ኣብ ግዳም ኣብ ሓዳሮም ዘይዕዉታት ኣብ ናብሮም ዘይዕዉታት ምስ ደቆም ዘለዎም ሪሌሽን ወይ ከዓ ዝምድናታት ፅቡቅ ዘይኮነ ምክንያቱ እንታይ ስኻ ደድሕርትናትካ ሕልም ደድሕርትናትካ ገንዘብ ክትብል ንዓና ረሲዕኻና ዝብል ዓይነት ከም ውፅኢቱ ከዓ እቶም ዝወልዶም ውላድ እውን ክሳብ ዘይፈልጦምን ዓንፈት ናይ ሂወት ናይቶም ቆልዑ ዘይፈልጡን ዓይነት ሰባት ኣለዉ በቃ ኣብቲ ሓደ ኤርያ ወይ ከዓ ክፋል ናይ ሂወት ጥራይ ዝተሓፅሩ እዚ ከዓ ክንሰርሓሉ ክንክእል ኣለና ምክንያቱ ምስ ዝሰርሕ ጥራይ ክመዝኻ ንኣብነት ዘይተመርዓና ተለና መፃምድቲ ናይ ሂወት እንተደኣ ትደለኻ እንታይ ኳሊቲ ኢኻ ትደሊ ብሂወት እቲ ኪነቲ ደጋዊ መልክዕ እንታይ ዓይነት ኳሊቲ ዘድልየካ ከምዚ ዓይነት ክብርታት እዩ ዘድልየኒ ኣነ ስለዚ ከምዚ ዘለዎ ብኩሉ ነገራት ትስእሎ እቲ ትደልዮ ኣብ ደገ ኣብ ግዳም ንዑ ነገራት ዘንፀባርቕ እዩ ዝኸውን እቲ ሎው ኦፍ ኣትራክሽን ሕጊ ስሕበት ዝብልዎ እውን እንታይ ዋላ ሓደ እኳ ኣይኮነን ሓይሊ ናይ ኣእምሮና ተጠቒምና ንገብሮ ነገራት እዩ ምክንያቱ ኣእምሮና ቀፃሊ ፊድ ንገብሮ ቀፃሊ ንቦ ነገራት እዩ ዘውፅኦ እቲ ቀፃሊ ንቦ ኔጌቲቭ ኣይከውኒ እንታይ እሞ እዚ ከምዚ በቃ እዚ ዓለም ከምዚ እንዲ ዘሎ ነገራት ትበጃኻ ከምዚ ዝብል ነገራት እንተደኣ 10 ግዜ ንበሎ ኣለና ምስ ከምኦም ዝተፈላለዩ ሰባት ጭንቂ ዕላሎም ዓይነት ሰባት እንተደኣ ንኣብነት ከዓ ትውዕል ኣለኻ ኮንካ እንታይ እቲ ዝደጋገም ነገር ሓደ ዓይነት ክኸውን ሞ ትእምሮኻ ከምዚ ሓድሽ ነገር ከፍሪ ይክእልኒ ካብ ኣእምሮና ኩሉ ነገራት ነውፅእኻ ኮና ከዓ እቲ ዝበና ስእሊ ወይ ከዓ እቲ ክንወስዶ ንኽእል ተበግሶ ሂወት ኣዝዩ ውሕድ እዩ ዝኸውን ስለቲ እቲ ስድራ ቤታዊ ሂወትና ከመይ ዓይነት ክህልወና ኢና ንደሊ ኩሉ ነገር ብዲቴይል ከመይ ዓይነት ቆልዑ ከመይ ዓይነታት ተዓብያ ዘለዎም እንታይ ከነስርፅ ኢና ንደሊ ኣብኦም ምክንያቱ እንተደኣ ተዘይሓሲብካሉ ኣይከውኒ ብግምት እዩ ዝኸውን ብግምት ዝኸውን ከዓ ኩሉ ግዜ ካብ ቁፅርካ ወፃኢ ኮይኑ ኣሎ ቶም ቫሊስ ናትና ቶም ድሌታት ናትና ኣብዚ እውን ክንሰርዖም ክንክእል ኣለና ካልእ ማሕበራዊ ሰብ ማሕበራዊ ፍጡር እዩ ብመንፅር ምስ ሰባት ዘለካ ኔትወርክ ኮኔክሽን ከዓ ሂወትካ ክዓቢ ይኽእል ሰይ ንኣብነት እስኻ ውፅኢት ናይቶም 5 ሰባት ኣብ ዙርያኻ ዘለዉ ኢኻ ብል ምክንያቱ እንታይ ኩሉ ግዜ ንሰባት ንፀሉ ኢና ንሕና ይረዳእና ከዓ ብሰባት ከዓ ንፅሎ ኢና ምስ ፖዚቲቭ ኣተሓሳስባ ኣወንታዊ ኣተሓሳስባ ዘለዎም ሰባት ንዓኻ ከዓ ብዝተፈላለየ ክዕብዩኻ ዝኽእሉ ነርቸር ዝገብሩኻ ሓለይቲ ዝኾኑ ሰባት እንተደኣ ኣለኻ ኮንካ ወይ ከዓ ነብስኻ ክብካ እቲ ኳሊቲ ወይ ከዓ እቲ ዓይነት ሂወት ናትካ ብመንፅር ዓፍ ብል በንፃሩ እንተደኣ ኔጋቲቭ ወይ ከዓ ቁኑዕ ዝኾነ መላእኽታ ናይ ሂወት ዘይብሎም ኮይኖም ኣብ ዙርያኻ ዘለዎ ከዓ ንዓኻ እንታይ ምሒዞም ኸ ምን ታሕቲ ዝወርዱ ከምዚ ናይ ሕጊ ስሕበት ስለዚ እሱ ከዓ ክትፈልጥ ትክእል ኣለካ ምስ መን ኢኻ ኣሶይ ትገብር እንታይ ዓይነት ዝምድናታት ኢኻ ክትፈጥር ትደሊ እንተዘይኮነ እንታይ ከምዚ ሓደ ኤርያ ጥራይ ሓደ ቦታ ብምኻድ ጥራይ ካልእ ነገራትካ ትርስዕ እንተደኣ ኮንካ ክኸውን ኣይክእልኒ ንኣብነት ንኺድ ኣብ ገሊእ ናይ ጂም ቦታ ዘጋጥመን ነገራት ኣሎ ኣብቲ ጂም ፅቡቅ ቅርፂ ኣካላት ኣለዎም ኩሉ ነገራት ትገብሩ እዮም ገለገለ ዋላ ኮችስ ትሬነርስ እዮም ኣሰልጠንቲ እዮም ኣብ ካልእ ክፋል ናይ ሂወት ክንሪኦ ኢና ኣብቲ ደረጃ ፍልጠትካ ምዕባል ካልእ ማሕበራዊ ሂወትካ ካልእ ዝብል ነገራት ግን ዋላ ሓደ ዘይብሎም ትሪኦም እዚ ነገራት እዚ ክረአ ከሎ ስኪውድ እዩ ዝበሃል ናብ ሓደ ጫፍ ጥራይ ዝተመጠጠ ዓይነት ብኩሉ ባላንስ ዝኾነ ሚዛናዊ ዝኾነ ነገር ኣይከውን ዘሎ እዚ ከዓ ጥዕና ዘለዎ ዓይነት ዕቤት እውን ኣይኮነን ንሕና እንደል ዘለና ግን ኣብ ኩሉ ክፋላት ናይ ሂወትና ብምሉእ ነገራትና ክንዓቢ ስለዚ እቲ ክንዓብየሉ ንኽእል ቦታታት ኣዝዩ አንሊሚትድ ወይ ከዓ ክሳይ ዘይብሉ እዩ ማለት እዩ ደረስ ዘይብሉ እዩ ምክንያቱ ኩሉ ክፋላ ናይ ሂወትና እንተደኣ ኣምፂናዮ ክነማዕብሎ ዘለና ነገራት ኣሎ ካልእ ፋይናንሳዊ እዚ ኩሉ ነገራት ጌርካ እንተደኣ ፋይናንሳዊ ክፋል ናይ ሂወትካ ኣታዊታትካ ንኸተዕቢ እንታይ ክትገብር ኣለካ ናይ ምህላል ልምታትካ ክትብል ናይ ኢንቨስት ምግባር ምውፋር እዚ ኣቴንሽን ወይ ከዓ ኣድህቦ ተዘይሂብካ ኣለካ እንታይ ይኸውን ነፍሲ ወከፍ ተእትዎ ብዘየገድስ ወይ ክትዘርቦ ኢኻ ወይ ኣብቲ ዘየገድሰካ ነገራት መዓላታት ከተውዕሎ ኢኻ ኣብ መወዳእታ እቲ ተእትዎ ክትዕቅቦን ከተብዝሖን ከተራብሖን ኣይትኽእልን ኢኻ ስለዚ ኣድህቦ እንተደኣ ተዘይሂብካ ነዚ ነገራት እዚ ከዓ ይከውን እዩ ስለዚ ፋይናንሳዊ ሂወትካ ከዓ ትርኢ
ካብኡ ሓሊፉ መንፈሳዊ ሂወትካ ብኩሉ ነገራት እንተ ደኣ ተዓብለኻ እቲ መንፈሳዊ ሂወትካ መንፈሳዊ ክንብል ከለና ኖት ነሰሰርሊ ዋላ ግድን እዚ ምስ ሃይማኖት ጥራይ ኣይኮነ ምክንያቱ ገፊሕ ዓንኬል እዩ ካብቲ ሃይማኖት ንምንጩ ዋላ ብኩሉ ነገራት ካብ ሂወት ብዛዕባ ናትካ ናይ ገዛ ርእስኻ ክብርታት ናትካ ሓጎስ እቲ ከም ሰብ ክህልወካ ዘለዎ ቅርበት ምስ ፈጣሪኻ እቲ ሓይሊ ናይቶም ትሰርሖም ካራክተርስ ወይ ከዓ ከም ባህር ናትካ ቫልዩ ክብርታት ዝበሃሉ ቅንዕና ዲና ክንብሎም ንስኻ ንሰባት ትህቦ ልግሲ ድዩ ኣካይዳኻ ከመይ ክኸውን ኣለዎ ኩሉ እቲ ነገር እቲ ሓደ ክፋል ናይ ሂወትካ እዚ ስፒሪቹዋል ዝበሃል መንፈሳዊ ሂወት ምክንያቱ ንሕና ስጋ ጥራይ ኣይኮናን ከም ባህሪና እቲ መንፈስ ዝበሃል እውን ኣለና ስለዚ ነዚ ነገራት ዝኽትቦ እንተ ደኣ ዘይክኢልካ ከም ሓደ ማሽን ዓይነት እንተ ደኣ ሂወት ተዓዪ ኮንካ ከዓ ኣሸጋሪ እዩ ዝኸውን ማስ ክንዲ ዝፈተንካ ኹን ሙሉእነት ኣይህልዎን እዩ ካልእ ፍልጠት ኣብ ሂወት እቲ ክትከዶ ትኽእል ርሕቐት መንፅርቲ ኣብቲ ትደልዮ ዓውዲ ዘለካ ፍልጠት ዘለካ ተመክሮታት ወይ ከዓ ስኪልስ ንብሎም እዩ ስለዚ ኣብኡ ጥራይ ዘይኮኑ ኣብ ኩሉ ክፋላት ናይ ሂወት መሰረታዊ ዝኾነ ኣፍልጦ ክህልወካ ክኽእል ኣለዎ ስለዚ እቲ ፍልጠት ናትካ ክትዕብዮ ትኽእል መዓልታዊ እንታይ ኢኻ ትገብር ነዚ ነገራት ንምግባርካ ኣብ ምንባብ ዘለካ ልምድታት እንታይ ልምድታት ናይ ምንባብ ልምዲ ሓደ ካብቲ ቫልዩስ ናትካ ክብርታት ናትካ ኣታቲኻ ኣለካ ዲኻ ኣብ ጥዕና ተመፂና ኤክሰርሳይዝ ትገብር ዲኻ ኣብ ማሕበራዊ ሂወት ወይ ስድራ ቤታዊ ሂወት ኳሊቲ ዝኾነ ግዜ ትህብ ዲኻ ወይ ከዓ እቲ ሪሌሽንሽፕ ወይ ከዓ ዝምድናታት ናትካ ምስ ሰባት ይኹን ወይ ከዓ ምስ ኣብቲ ናትካ ናብራ ንኽመሓይሽ እንታይ ተወግሶታት ኢኻ ትወስድ ምክንያቱ እስኻ ብትወስዶም ተወግሶታት ፕሮኣክቲቭሊ ኮንካ ሓላፍነት ተሰኪምካ ጥራሕ ዝኸይድ እምበር ኢድካ ናብ ካልኦት ሰባት እንተ ደኣ ዳወጣወጥካ ካልኦት ሰባት ክቕየሩ ትፍትን ትፅበለካ ኮንካ ኣይከውን ንስኻ ምስ ተቐየርካ ግን ኩሉ ነገራት ኣብ ከባቢኻ ዘሎ ክቕየር ይኽእል እዩ ትቕየር ዘይክእል ክፋል ከዓ ካባኻ ዳርሓቐ ንዓኻ ዝመስሉ ሰባት ከዓ ኣብ ሂወት ዳቕረብካ ኢኻ ትኸይድ ስለዚ መጀመርያ ክትቅየር ዘለካ ክትልወጥ ዘለካ ንስኻ ኢኻ ብዛዕባ እቲ ካልእ ዘሎ ዓለም ግዳማዊ ነገራት ባዕሉ ናፍቲ ናትካ እዩ ዝመፅእ ምክንያቱ እንታይ ኩነታት ተዛማዲ እዩ ንገሊኡ ሰብ ኣዝዩ ፅንኩር ኩነታት ዝመስል ንገሊኡ ኦፖርቹኒቲ ዕድል እዩ እዚ ከዓ ነቲ ሂወት ብኸመይ ንሪኦ ብኸመይ ንቕይሶ እዩ ስለዚ ኣባና ምርኮስ ኣሎ ማለት እዩ ንሕና ብኸመይ ንሪኦ ነቲ ነገራት ከዓ ንሕና ከም ሰባት እንታይ ኢና እንታይ ስነ ልቦና እዩ ዘለና እዚ ማይንድ ሴት ንብሎ ዘለና ስለ ዝውስኖ ንኸመይ ኢና እዚ ንወስዶ ዘለና ካልእ እቲ ኣገልግሎት ዝበልናዮ እዚኣ ኢኪጋይ ዝበልና ናይ ካብ ናይ ጃፓን ኮንሰፕት ናይ ዕላማ ዝበልናዮ ዝመፀት እውን ንዓያ እቲ ኣገልግሎት ዘለዎ ድዩ ገንዘብ ዘምፃልካ ድዩ ሓጎስ ዝበካ ድዩ ብብቕዓት ዝሰርሖ ድዩ ዝብል ነበረ ንኣርባዕተ ይኸጣምር ኣሎ ነሰንስ ብገለ ክፋል እውን ዝውስኖ እዩ ስለዚ ኣብ ኣገልግሎት እንታይ ዓይነት ሰርቪስ ኢኻ ትህብ ንሰብ ስኻ እንታይ ዓይነት ኣገልግሎት ምክንያቱ መብዛሕትኡ እዋን ሓጎስና ካብ መሃብ እዩ ዝመፅእ ካብ ምቕባል ኣይኮነን ሰው ክትብ እንተ ደኣ ኮንካ ከዓ መንፅርቲ ዘለካ ኢኻ ትብ ሰው ነፍሲ ወከፍና ከዓ እቲ ብቕዓትና ነውፃዮ ንፍለጦ ንብል ዘለና ከዓ ብቕዓት ዘይብሉ ሰብ መኽሊት ዘይተዋህቦ ሰብ የለን ንብል ኣለና ስለዚ ንዑ እንተ ደኣ ኩዒትና ክንውፅኦ ክንራብሖ ክኢልና እቲ ኣገልግሎት ንህቦ ዓለም ክዓቢ ክእል እዩ ብመንፅሪ ሽዑ ናይ ኩሉ ነገራት እዩ ዝፍታሕ እቲ ፋይናንሳዊ ሂወትና ሽዑ ከምዚ ሕቶም ናይ ክኸውን እዩ ምክንያቱ መንፅር ብዙሓት ሰባት ዘገልገልካ መንፅሩ ከዓ እቲ ኣታዊኻ ክዓቢ ክእል እዩ ስለዚ ሰርክሌት ትገብር ማለት እዩ እቲ ገንዘብ ቱል መሳርሒ ስለ ዝኾነ ኣብቲ ሲስተም ትህሉ ካልእ ኣብ ዘይጠቐስናዮ ኣድቬንቸር ከዓ ብዙሕ ቦታታት ምርኣይ ንኣብነት ሓደ ካብቶም ቫሊዩስ ናይ ሂወትካ ክብርታት ናይ ሂወትካ ብዙሕ ሓደስቲ ቦታታት ምርኣይ ቫኬሽን ምኻድ ምዝዋር እንተ ደኣ ኮይኑ ምኻድ ብፃዕቂ ናይ ስራሕ ኣብ ስራሕካ ጥራይ ኣተኪርካ እንተ ደኣ ነዚ ነገራት እዚ ኔግሌክት ትገብሮ ኮንካ ወይ ከዓ ኣድህቦ ዘይሃብካዮ ኣተክሮ ዘይሃብካዮ ፀኒሕካ እንታይ ኢኻ ክትገብር ዘለካ ስለዚ በብቐዳምነታቶም ክሰርዖም ትክእል ኣለካ እንተ ደኣ ተዘይሓሲብካሉ ግን ክመፅእ ኣይክእልን ስለዚ እቶም ኣገደስቲ ክፋላት ዝበሃሉ እዚኦምን ካልኦት ተወሳኽቲ ከም ዝንብሎም ዘለና እቶም ንሂወትና ክሰርሕዎ ዝኽእሉ እዮም ኣብዞም ብምልኦም እዞም ኤርያስ ወይ ከዓ እዞም ቦታታት እዚኦም ሕጂ እንታይ ኢና ንገብር ቲክ ትገብር ካብ ቁፅሪ ሓደ እንታይ ይገብር ኣለኹ ካብታ ቁፅሪ ክልተ እንታይ ይገብር ኣለኹ ኣብ ቁፅሪ ሰለስተ እንታይ ይገብር ኣለኹ ዝብል ነገራት ከነምፅኦ ክንክእል ኣለና እቲ ሓፈሻዊ ስእሊ ናይ ሂወትና ምስ ሰራሕና ሽዑ እቲ ምልኣት ክመፅእ ይኽእል እዩ ተዘይኮነ ከምዚ ኳና ገዛ ወይ ከዓ ሓንቲ ንእሽተይ ፀባብ ዓይነት ገዛ ትሰርሓ ወይ ከዓ መጋማጠል ዘይብላ ወይ ከዓ ሙሉእ ሰርቪስ ዘይብላ ከምኡ ዓይነት እዩ ዝኾን ሂወትና ፅብብ ዝበለ ኾን ብመንፅር ዘግፋሕናዮ ብኩሉ ነገራት ዳይሜንሽንስ ወይ ከዓ ክፋላት ናይ ሂወት መዳያት ናይ ሂወት እንተ ደኣ ክነዓቢ ክኢልና ግን ሙሉእነት ህልወት ኢና ትነዓወት ሰው ንሪኦ ኣለና እቲ መጀመርያ ዲዛይን እዚ እዩ ካብዚ ዲዛይን ተበጊስካ ንክትሰርሕ ዝቐለለ እቲ ዝበርትዐ ስራሕ ዘሎ
ንኽትሓስብ ዲዛይን ንኽተውፅእ ብኸመይ እዮም ካብ ኢንጂነርስ ብዙሕ እውን ዝኽፈሉ ተሪኢኻ ናቱ እቲ ዝሰርሕ ኣይኮነን ብዙሕ ዝኽፈል እቲ ነቲ ማስተር ፕላን ዘውፅእ ነቲ ስእሊ ዘውፅእ ሶቲ ናይ ህይወትና ማስተር ፕላን ከነውፅእ እቲ ዝዓበየ ስራሕ ናትና እዩ ኣብኡ እንተዳ ተሃኪና ክንዲ ዝዓበየ ፃዕርታት ኣብ ህይወትና ነወፍር ክኸውን ኣይክእልን ስለዚ ኣበርቲዕና ዘይኮንና ክንሰርሕ ዘለና ኣበርቲዕና ክንሓስብ ክንክእል ኣለና ኣእምሮና ክንጥቀመሉ ክንክእል ኣለና ብዛዕባ ኣእምሮ ምጥቃም ካብ መፀ እንታይ እዩ ዝብል ኣልበርት ኣይንስታይን ካብቶም ብብዝሒ ኣእምሮኦም ዝተጠቀሙ ሰባት ተባሂሉ ይዝጥቀስ ክሳብ 7 ካብ 100 ገለ ተጠቂሙሉ እዩ ዝብል ትመፅናዕቲ ሶ ኤንስታይን ተዳ ብዙሒ ኢፌክቲቭሊ ብምሕሳብ ክንዲ ዝተጠቂሙ ከዓ ዓብ ነገራት ኣምፅኡ ትራይ ዘይፈልጥ በዓል ኤምሲ ስኬር ሕጊ ናይ ኒክሌር ፊዚክስን ካልእን ዋንሕና ዳ ክንደይና ንጥቀም ማለት እዩ ዋላ ሓደ ንጥቀመሉ ኢና ስለዚ ላይክ 3 ሚታዊት 2 ሚታዊት ትኸውን ኣሎ ሶ ናብ 7 ሚታዊት ተዳ በፂሕናስ ክንደይ ኢና ክንከውን ናብ 10 ሚታዊት ተበፂሕ ክንደይ ይኸውን ሶ እቲ ዝዓበየ ስራሕ ክስራሕ ዘሎ ኣብዚ ማለት እዩ ንዕኡ ሽፍት ምግባር ንዓ ምቕያር ምክንያቱ እቲ ደጋዊ ኩነታት ኩሉ ብኡ ዝቕየስ እዩ ዘሎ ሶ መጻኢ ናይቶም ኣብ ፅባቐ ሕልሞም ዝኣምኑ እዩ ስለዚ ከምዚ ዓይነት ገዛ ፅቡቅ ገዛ ክንሃንፅ ምዃንና ኣብ ሂወትና እንተዳ ፈሊጥና ብወኒ ክንብገስ ንኽእል ኢና ስለዚ እቲ ክንሰርሖ ንደሊ ሂወት ብዝግባእ ንዕዮ ንርኣዮ እሞ ሓይሊ ክበና እዩ ወኒ ክበና ኢና ክንባራበር ብዙሕ እዋን እኮ ዘይትርእዮ ነገራት ኣይስሕበካኒ ሓደ ነገር ንኣብነት ጣዕሙ እንተዳ ፈሊጥካዮ እንታይ ትገብር እንተዳ ጥዑም ኮይኑ ምቁር ኮይኑ ክደጋግሞ ኢኻ ትደሊ ሶ ጣዕሙ ናይቲ ቅድሚ ሕጂ ዘይረኸብናዮ ነገር ከነምፅኦ እንተዳ ኮይና ከዓ ኣብ ሕጂ ከም ህሉ ጌርና ንሕሰቦ እሞ እንታይ ምተሰማዓና ንበል ክውን ኮይኑሲ ከመይ ምተሰማዓና እቲ ሽዑ ክስማዓና ዝኽእል ሓጎስትህ ሽዑ ክስማዓና ዝኽእል ናይ ገዛ ርስና ክብሪ ኦኬ ጌርዮ ክኸውን ይኽእል እዩ ብምባል ኩሉ ነገራት ፖዚቲቭ ዝበሃል ኢነርጂ እቲ ሓጎስ ወይ ከዓ እቲ ኣልቲሜት ስምዒት እሱ ነምፃይ ምክንያቱ እቲ ሓጎስ ዝበሃል ወይ ከዓ እቲ ቀንዲ ስምዒት ንዓና ቀስቂሱ ናብ ኣክሽን ናብ ስራሕ ዘኺደና ብዘይኮነ እንተዳ ንሓደ ዘይትፈልጦ ክሳይ ኮይኑ ጣዕሚ ኮይኑ ክትከዶ ይትኽእልኒ ኢኻ ዳስዋይ ኮ ዋላ ብደረጃ መናብሮ ብገለ እቶም ሃብታማት ካብቶም ትሕት ዝበለ መናብሮ ዘሎ ዝፍለ ዋላ ብደረጃ ሃገራት ንኺድ እሱ እዩ እቲ ድኻ እቲ ሃብታም ኮንካ ከተሰማዕሮ ትኽእል ዓይነት ሂወት እንታይ ይመስል ኩሉ ነገራት ስለ ዘይብሉ እንታይ ዝኸውን እቲ ሂወቱ በቃ ዝብረቕረቕ ዝበለ እሞ ከዓ ሰዓታት ኣብ ዘይከውን ነገራት ዘሕልፍ ሂወት ንዑ ትርጉም ዘይሃቦ ነገራት እዩ ዝኸውን እቲ ግን ኦልሬዲ እቲ ጣዕሚ ፈሊጥዎ ስለ ዘሎ የስተማቕሮ ስለ ዘሎ እንታይ ዝገብር እቲ ግዜ ይሓፅሮ እዩ ምክንያቱ ቀፃሊ ክገብሮ እዩ ዘሊ ሃብቲ ክንብል ከለና ካብ መንፅር ገንዘብ ጥራይ ትራይዎ ሃብቲ ብዙሕ ነገራት እዩ ከም ዝበልና ብዙሕ ነገር ጥዕና ሃብቲ እዩ እቲ ፍልጠት ሃብቲ እዩ ዊዝደም ጥበብ ሃብቲ እዩ እቲ ስኪል ናትካ ብቕዓት ናትካ ሃሊካ ክትክእል ከለካ ሃብቲ እዩ ሶ እቲ ናይ ገንዘባዊ ሃብቲ ሓደ ክፋል ናይቲ ሃብቲ ዳ እምበር ሓደ ፅብ ዝበለ ክፋል ኮ ዳ which means ኣይድልየናን ማለት ኣይኮን ግን ገፊሕ ኣርስቲ ኢና ንሪኦ ዘለና ንምባል እዩ ሶ ብኩሉ ነገራት እንተዳ ሃብታም ሂወት ክትነብር ኮንካ እቲ ውሽጥኻ ክህብትን ክኽእል ኣለዎ ሶ ንዑ እንተዳ ክንገብር ኮይና ከዓ ኣብቲ ውሽጣዊ ክንዓዮ ክንክእል ኣለና እዚ ሄንሪ ዴቪድ ቶሮ ዝበሃል ሰብኣይ ካብቶም ዝበልናዮም ነዚ ናይ ኣሜሪካ ዓባይ ሃገር ንክትከውን ቅርፂ ዘትሓስባ ምክንያቱ ሃገር ብሓሳብ ስራሕ ሂወት ናይ ሰባት ብሓሳብ ስራሕ ኩሉ ነገራት ብሓሳብ እዩ ዝመፅእ ዋላ ባይብል እኳ እቲ ዓለም ክፍጠር ኮለስ ብሓሳብ ይመፅ እዩ እንደገና በቓል ክኸውን እዩ ኦፍኮርስ ሓይሊ ቃላት እውን ክንሪኦ ኢና ስለዚ ኣብዞም ሓይልታት እዚኦም ኢና ክንከይ ዘለና እንተዘይኮነ ከምዚ ማተር ንማተር ዝብሎ ግኡዝ ነገር ንግኡዝ ነገር ተዳ ክንቅር ንፍትና ኣለና ኮይና እቲ ዝተዋሃበና ሓይሊ ናይቲ ኣእምሮና ኣይንጥቀመሉን ዘለና ማለት እዩ ስለዚ እንታይ ኢሉ ሄንሪ ዳቪድ ቶሮ ካብቶም ዓበይቲ ፀሓፍትን ፍላስፋታት ናይ ሂወት ዝነበሩ እዩ ሓደ ሰብ ብርሰ ምትእማን ማለት ክገብሮ ክእል እየ ብምባል ናብ ኣንፈት ናይ ሕልሙ እንተዳ ገስጊሱ ነቲ ዝሓሰቦ ሂወት ክነብር ከዓ እንተዳ ተላዒሉ ኣብ ተራ ሰዓታት ዘይተፀበየ ዓወት ክረክብ እዩ ኣብ ተራ ሰዓታት ማለት ኮመን ኣወርስ እንዲሉ ዝገልፁ ኣብ ሓፂር ግዜ ማለት እዩ ነዊሕ ግዜ ላይክ 20 ዓመት ክወስደልካ ኢልካ ትፅበየስ ላይክ ኣብ ውሽጢ 1 ዓመት ኣብ ውሽጢ 3 ዓመት ኣብ ውሽጢ 5 ዓመት ትገብሮ ትኽእል ኢኻ ምክንያቱ እንታይ እቲ ሓይሊ ናይ ምግባር ዓቕምና ኣዝዩ ልዑል እዩ እንተዳ በቢ ኢንች በቢ ቁሩብ እንተዳ ፍሬኑ ዳሓዝና 10 ግዜ ንኸይድ ኮይና ኣብ ሂወት ግን እንታይ ዝኸውን እቲ ክንገብሮ ንኽእል ኣዝዩ ድሩት እዩ ዝኸውን ሶ እቲ 10 ግዜ ፍሬኑ ዘትሕዘና ከዓ እቲ ኣብ ውሽጥና ዘሎ ሊሚትድ ዝኾነ ብሊቭስ ወይ ከዓ እቲ
دروز زخنة التحاسبة الرأي بزعبة جزاء رسنا زلنا مثلي ناتو تمرت له كل ما تصينا سي سو بخمينا نزنا جراز هنقبر نخل نعمت أبز حدا خفتي تكنيك كنت كمل زلنا باي ذا واي تي كونسبت سنا حسب كنا نصني هنا حجينا براكتيكال تجواراوي نقبر نجراتينا كمسة سلزم نغسل زلنا أنا خفتم كتسال زجبراني زي فيجن بورد رئيس ليدا ولا زلنا سلزنا رئيس ليدا خفتم ابتدى جامي نفسه كيف أبتي هوت استفعلي درجات زوجحو بكل نجارات بكل كفالاتنا هوت أو تزبال سوات زقل سوي so vision board مات ناي رئيس ليدا اترعي خاطر دلي نجارات سلزي كل وقت دليو عينت قرص أكلات كل وقت دليو السراح انتي دا قبر كاقا نفسخات سئلة عزيم زهان سخا أون توزقونه كساي أون توزقونه كوتس ويكا تقصتات ويكا قالات منياتو قالات حيل لهم أبزرات تداقير كام منياتو تأتيتي ناتنا تسنا حسابناتنا يغير وين حدا زينا بأفريقيا كلتا سوات مصنعاتهم قبر خاب حدا كلتا فابريكا ناي تكالات ناي جاما متيم نيرم زبل زانتالو حجي توم كلتا لوخات كمزي ناي ماركتين حالف نايتي كامباينتات مالتي انتا يمجرم ايجنتس نفريقا ريمو ناب حدا عادو خيدوم دحري تمليسهم ريبورت وخلو نفتن كامباينتات كلتا نقرات ريبورت يوان او تي قدامين تايلو افريقا عداقا يلم زعبا تقولتات ناي عداقا ناي ماركت خريم كيدوم تقولتات ناي عداقا يلم هناك نفسه كفسب جاما زبالا يفلطني سلازي ولا حدا جاما غزا لنا زغل سبي لني له تحدا خان تايلو كمين يرو غزو تايلو عدلات واو اميزين حابي عدل يزولو مهنياتو نفسه كفسب انتايلو جاما يلي جاما زلو سبي لن سلاز نفسه كفجب جاما يلي جاما خمزدلن أقداسنات ناي جاما كنمهرم تداخيلنا نفسه كفسب يلي سو يسيتي أتمامتنا هيوت معرخم دي يدرتها كان تي ناتكا ويكا بنصارخا تكون الدلي نجارات ناخذكم نيه قدكا سلازي تاعتيتي ويكا مايند سيت تحسبنا نبلزلنا بخمزي تداك نقاني خيلنا نعنا زسرحنا نجارات هب قدمينا تداك نقبرو خيلنا متصغلي مهنياتن تاي فيجن بورد مالت حدا زي امورناتي ناتو لك خمز وحيز خمز وحج انت دا حاسبني بورتو وحج بورتو وحج انتي حيل لو انت لا تقمول تزيكي إلكا فعنو نغلي كفرس غلي كل ناحر شبابات كعنو نخيل قدبات كعنو نخيل كل نجارات ترى بزق با channel غير كيغا عبنا يحر شبابات كال نجارات منچوي هاي تري كل نجار كاو تمص تغليغا سلازي ايزي فورس نا امورنا ناي ماين نبلزلنها كوم بزق با نافتي زلينا طويا بيلنا تدا صبا بيلنا فوكاس ناتنا ويكا تدوناتنا نابتوم دليم نجارات صال غيرنا تمعالتاون وصل السي سو نعملت عمل دغنايتي تكسل جزات دلي عينتي يوت دلي عينت amount ويكا عن جنزب بخميك تمسي خانتاي دا سرح خانتاي دا جبر خانتاي سيرفيس داكا نياتو جنزب ترايك تام متاي تغنيها دحري زل مخنيات كان من تاي فدلي هاد حد زيكوب كندز جنزب اوكي من تاي خدلي سينا امنت 5 شع 10 شي ترايكاس من تاي زدليكا بزح وانت سبيلكم له انا بيوتي ريتي زدليني تبلو مخنياتاو زخونه نجر مصكاي بزح وانت مخنيات انت داست قبره تزيكيلكا هاد حد زي خاصت غيركا يهون ساغا بعلخان بعلخات تدخل كل نجر على مخنيات انت خاطر ገንዘብ በቀሊል ይመጽኒ ወሸምጢትካ ይመጽኒ ስለዚ ኣይከውን እዚ ኣይከውን ምክንያቱ ኣዝየ ክፀራለ እንተዘይፀረ ገንዘብ ክመጽእ ኣይከልኒ ትኾነ ዘለና ከዓ ኣብ ክንዚ ዓመታት ጥራሕ እዩ ክመጽእ ዝኽእል ስለዚ ንዓይ ዝተዋሃበ ነገር ኣይኮነን ኢልካ ባዕልኻ ትዘለካ እምነት ነቲ ሓሳባትካ ባዕልኻን ባዕልኻ ውዱቕ ትገብሮ ሶ ካብቲ ዓንኬል ናይቲ ፅብል ዝበለ ተሓስባ ወፂኻ ትትደልዩ ነገራት ጥራይ እቲ ፖዚቲቭ ንዓኻ ኢሜጅ ክበካ ዝኽእል ወይ ከዓ ነቲ ወንኻ ከበራብሮ ዝኽእል ነገራት ትርኢ ናይ ምባብ ልምዲ ዘለካ ኮይኑ ነብስኻ ዳንበብካ ስላለካ ወይ ከዓ ዳንበቡ ሰባት ኣብኡ ትጥቀዕ ትኸዶም ደሊ ቦታታት ክትነብሮ ደላ ዓይነት ገዛ ዓይነት ሂወት ኩሉ ነገራት እዚ ቪዥን ቦርድ ምክንያቱ ዋት ዩ ሲ ኢን ዩር ማይንድ ዩ ካን ሃቭ ኢን ዩር ሃንድ ዝበሃል ኣዘራርባ ኣሎ ኣብ ኣእምሮኻ እንተዳ ስኢልካዮ ኣብ ኢድካ ክትሕዞ ወይ ከዓ ክትጭብጦ ቀሊል እዩ ምክንያቱ እዞም ነገራት ምግባርካ ሓደ እንታይ ክፈጥር እዩ እቲ ኣድኮኻ ኣብኦም ጥራይ ከም ትገብር እገብረካ እዩ ምክንያቱ ኣብ መዓልቲ البي زيبلهم حساباتنا نحسب كابزيوم نعنا زتقوم اليوم ويكا كونشس بنقحتنا كايدهم نيم تدعيلنا بلمد زموصو مخا نعنا زي سرحنا مخا مبزحت وان ناي حلف ناتنا دادقاقو مزنوبريم ريبيتيتيفيم
ስለዚህ ናይ ፓስት ክሳብ ዝኾነ ከዓ ሓይሊ ይብሎምን ሶ ካብዚ ነገራት እንተ ደኣ ክትወፅእ ኮንካ ኣትሊስት ነቶም ዘድልየካ ፈይጥካ ብዛዕባኦም ጥራይ ክትሓስብ ትኽእል ኢኻ ቀፃሊ ትሪኦ ድቅስ ከለካ ትሪኦ ክትወፅእ ከለካ ንስራሕ ትሪኦ እንተ ደኣ ኮንካ ተእምሮካ ዓብዪ ዝኸይድ ስለዚ ነብሱ ወከፍ ኣብ ደገ ምስ ወፅኻ ከዓ ንዒኻ ትርኢ ካልእ እዚ ቦብ ፕሮክተር ካብቶም ቀንዲ ፖፑላራይዝ ዝገብሮ ዘዋዓውዕ ዓይነት ሜተድ ወይ ከዓ ውፅኢታዊ ዝኾነ ገባብ እዚ ናይ ሾርት ካርድ ምፅሓፍ ዝብል እዩ ስለዚ እቲ ኣገዳሲ ክፋል ትብሎ ራእይ ናይ ሂወትካ ዕላማኻ ክህልወካ ትደልዮ ነገራት ኣብ ሂወት ብመንፅር ፋይናንሻሊ ብመንፅር ዝምድናታት ብኩሉ ነገር ብጥዕና ናይ ግዜ ገደብ ጌርካ ብክንዲዚ ክንዲዚ I'm so happy and grateful now that I have ይብል ኣሎ ከምዚ ስለ ዘለኒ እቲ ዝደልዮ ቅርፂ ናይ ኣካላትን ወይ ከዓ ክንዲዚ ጎዲለ እንተዳ ብመንፅር ሚዛን ትኸዶ ኣለካ ክንዲዚ ጎዲለ ኣብ ፅቡቅ ቁመና ስለ ዘለኹም ብጣዕሚ ሕጉስ ኣለኹ የመስግን ኣለኹ ዓይነት እንተዳ ፅሒፍካዮ ናይ 6 ወርሒ ናይ ዓመት ኢልካ ፕላን ጌርካ እሞ ከዓ ቀፃሊ ነዚ ነገር እዚ እንተዳ ክደጋግሞ ክኢልካ ክሳብ 100 ግዜ ድገሞ እዩ ዝብለካ በቃ ካልእ ስራሕ ሳይ ኣለካ ስለዚ እንታይ ዝኸውን ዘሎ እቲ ስራሕ ናትናስ በቃ ምሕሳብ እዩ ዝኸውን ዘሎ ማለት እዩ ልክ ከምታ ላይክ ትማልዶ ኾኒ ወይ ገለ ዝበልናዮ ዝኸውን ዘላ ንኣብነት እቲ ንኣብነት መፅር ብሽክለታ እንተ ደኣ ከይድካሲ ሓንቲ ማውንቴን ባይክ ክትሕዝን ናይ ቅድም ዓይነት ብሽክለታ ኢልና ንሕሰብ ትሑት ስፒድ ዘለዋ ሓንቲ ካብዘን ምዕቡላት ዝኾና ዳኮርሶ እንተ ደኣ ሒዝካን እቲ ሓንሳ ምስ ረገፅካያ በያ ክትብፃሓካ ኣዝዩ ነዊሕ ዝኾነ ፍጥነት ክንደይ ፀዓት ክትውዳልካ ኣዝዩ ውሕድ እቲ ግን እንታይ ሕጊግ ኢኻ ክትብል ሶ እቲ ናይ ማውንቴን ሂወት ከመይ ንርኣዮ ምስለካ ብርእስኻ ከይተቃነኻ ኣተሓስባኻ ቀይርካ ትገብሮ ፃዕርታት ናይ ሂወት ብዙሕ ሰዓታት ናይ ስራሕ ምውሳኽ ካልእ ነገራት ምግባር እቲ ካልኣይ ንብሎ ዘለና እቲ ናይ ዳኮርሶ ንብሎ ዘለና ከዓ ኣተሓስባኻ ከምዚ ንብሎ ዘለና ንፀራ ሃሊካ ትደልዩ ነገራት ኣቢልካ እምነታት ናትካ ኩሉ ነገራት ሳዒኻ ኣብ ክንዲ ብሓይሊ ናይ ግዳማዊ ነገር ናይዚ ፊዚካል ኣካላትካ ብሓይሊ ናይ ኣእምሮኻ ክሰርሕ ከለካ ማለት እዩ ስለዚ ክልተ ዓይነት ስራሕ እዩ ዘሎ እቲ ሓይሊ ናይ ኣእምሮ ስራሕ ክነባረትዖም ክእል ኣለና ሂወት ናይ ወዲ ሰብ ወይ ከዓ ሂወትካ ኣብ ድሕሪ ሰዓት 5 ዘሎ ሰዓታት እዩ ዝጅምር ክብል ከሎ እዚ ማይነስ ሙሮ ዝበሃል መራሕኻ ንዑ ንምንፅብራቕ እዩ ድሕሪ ሰዓት 5 ማለት እንታይ ማለት እዩ ብልምዲ ካብ ሰዓት 9 ክሳብ ሰዓት 5 እንተ ደኣ እቲ ናይ ንቡር ናይ ስራሕ ሰዓታት ናይ ሰብ ኢሎም ሓሲቦም 8 ሰዓታት ዝሰርሕ ኢሎም ሓስብሎ ድሕሪ ሰዓት 5 ዘሎ ግን ኣብ ገዛ ርእስኻ ኢኻ ትሰርሕ እቲ 8 ሰዓት ተኻልእ ዝብሎ ዘሎ ንክትነብር ንክትበልዖ ንሰትዮ ንካልእ ነገራት ትሰርሕ ኣለካ ክሳብ ትሕልምካ ትበፅሕ ዳሓ ንበሎ ድሕሪት ሕልምካ እዩ ኩሉ ነገራት ከምፃልካ ክሳብ ትበፅሕ ግን ተደኣ እሱ ንከምኡ ነገር ወፊኻዮ ድሕሪ ዘሎ ኣብ ገዛ ርእስኻ እየ ተዘይኮነ እቲያ 8 ሰዓት ዘላ እንተ ደኣ ኣዝኻ ወሲካ ኣዝኻ ቢዚ ዘለካ ኣብኡ ግን ትሕዝ ኣለካ ንክትሓስብ ንክትመራመር ፕላን ንክተውፅእ እቲ ኣእምሮኻ ንክተዕብዮ ቀፃሊ ኤክሰርሳይዝ ንክትገብር ግዜ ይትረክብኒ ኢኻ ዘለካ ስለዚ ብመንፅር እቲ ሂወት እንታይ እዩ ዝኸውን ዘሎ ሓደ ድሩት ክትከዶ ትኽእል ዓቅምስ ውሕዝ ዝበለ እዩ ዝኸውን ሶ እዚ ናይ ሾርት ካርድ ሓደ ካብቲ ክንለማመዶ ዘለና እዩ ሶ እቲ ቪዥን ቦርድ ኢልና ኣለና እዚ ናይ ሾርት ካርድ ኢልና ኣለና መንፅር ጥዕና ዲኻ እንታይ ኢኻ ደሊኻ ዘለካ ስፔሲፊክ ንፁር ክኸውን ክኽእል ኣለዎ ካልእ ክንፅሕፎ ዘለና ህልው ምዃኑ ብዙሕ እዋን ክኸውን እየ እንተ ደኣ ትብል ኮንካ ከምዘይኮንካ ኢኻ ንርእስኻ ተእምኖ ሓደ ኣዝዩ ኣገዳሲ ሕጊ ናይ ዓወት ግን ኣሎ ኣብ ሂወት እቲ ትምነዮ ዘይኮንካ ትረኽቦ እቲ ትኾነ ኢኻ ትረኽቦ እዚ እንታይ ማለት እዩ ትምነዮ እንተ ደኣ ኮንካ የብለኝ ኢልካ ኢኻ ትሓስብ ዘለካ የብለኝ እንተ ደኣ ሓሲብካ ናብ ፊቸር ናብ መፃኢ ኢኻ ፕሮጀክት ትገብሮ ዘለካ እንተ ደኣ ኦልሬዲ ሕጂ ኣለኒ ኣነ ኦልሬዲ ዕውት እየ ኦልሬዲ ርእሰ ምትእማን ኣለኒ ኦልሬዲ ሃብታም እየ እንተ ደኣ ክትብል ክኢልካ ግን እዚ ቫይብሬሽን እዚ ነቲ ነገራትካ ነቲ ዝኾንካዮ ዘምፅኦ ስለዚ ኣብ መጀመርያ ከምዚ ሲሊ ክመስል ይኽእል እዩ ከመይ ሞ ዘይኮንክዎስ ከመይ ገይረ እየ ዝብሎ ክኸውን ይኽእል እዩ እቲ ነእምሮና ነቲ ሳብ ኮንሽስ ትሕተውናና ዝበሃል እዚ ሓቂ ገለ ዝበሃል ነገር ኣይሰርሕን ንዑ ኩሉ ትዛሃብናዮ ሓቂ እዩ ምክንያቱ ቅድሚ ሕጂ ዝተዋሃቡና እምነታት ወላ ኣይኹኑ ብዛዕባ ገዛ ርእስና ኣሚናዮም ኢና ብሓይሊ ምድግጋም መፅኦም ስለዚ ብሓይሊ ብምድግጋም ከዓ ነቲ እንደልዩ ነገራት ክንኮነ ንኽእል ኢና ኣብ መጀመርያ ሲሊ ዘይከውን ነገራት ክመስለካ ክእል ድሕሪ ግዜ ግን ተዳሪእኻዮ ብኡ ተቃኒኻ ኢኻ እቲ ሂወትካ ትኸዶ ካልእ እዚ ሂወታዊ ምርጋፅ ወይ ከዓ እዚ ፖዚቲቭ ኣፊርሜሽን ካብቲ ክንጥቀመሉ ዘለና ኣገባቢ እዚ ከዓ ንገዛእ ርእስና ክንዛረብ ከለና እንታይ ኢና ንብላ ወላ ከምዚ ቃላት ኣውፂና ሞ ይንዛረባ ቀፃሊ ነብሰ ዝርብ ንገብር እንዲና እንታይ ኢና ንገብር ክላ ኣነ ደኣ ይበቕዖ ድኸውን
كلا يخون اللي دخون يكون يقدم حجي أيتساق علينا كو حجي خميل يخون اللي زيس بك أنا خالص توهابي قدم حجي خمس فتينا نيرا كودي غير إذا أنا عايق بأنه بقى حجي سابز درجة زي كوني سوبلو نجار زمالا لسنت دا نيجاتيف كوينو نعاقا خمس زي هانس خان تدع كوينو زي مجمرة نابت قدام كتوصل مالك كمان هاتو يتساب كونشس تحتونا نبرزلنا يتي أكوبنا إمنتات ناتنا نعيوني هوتنا كم زي نا جي بي اس غيسو زلو سو إزي deliberately كوني الكا بنقحت بعون تاخد تقعد كلالك حجي حق ناي دايكوتومي كنت قمولهم كلالنا ناي بولاريتي እዚኦም ዳርጋ throughout ትምህርትና ቀጻል እንደጋግሞም ይንኮን ምክንያቱም እንታይ ኢና ክንገብር ሓደ ስእሊ ኢና ክንሰርሕ ታማፕ ታ ስእሊ ንብላ ዘለና ብኩሉ ነገራት ዳመላእና ሽዑ ነቲ ዕውታት ክንከውን ዘድልየና ነገራት ክናንፀ ኢና ሓደ ካብኡ ሕጂ እዚ ፖዚቲቭ ኣፊርሜሽን ካብቲ ናይ መፅኣ ትምህርትና ከዓ እዚ ሎ ኦፍ ፖላሪቲ ዝበሃል ኣሎ ሕጊ ማለት ኣብ ሂወት ዘይቀየር እዩ እንተዳ ፖዚቲቭ ኣሎ ኔጋቲቭ ኣሎ ላዕሊ ተሎ ታሕቲ ኣሎ ርሑቕ ተሎ ቀረብ ኣሎ ሶ እዚ ዓይነት ፖላሪቲ ዳይኮቶም ናይ ህይወት እንተዳ ናባና ክንጥቀመሉ ክኢልና ልክዕ እቲ ዘይሃንፀና ዘሎ ዘይስራሐና ዓይነት ኔጋቲቭ ኣይክልኒ እየ ዝብል ተኮይኑ ንኣብነት ይኽእል እየ የብለይን ኣለኒ ናብ ዝብል እንተዳ ክንቅይሮ ክኢልና ነቲ ኣውትካም ወይ ከዓ ነቲ ናይ ውፅኢት ናይ ህይወትና ከምዚ ብዘገርም ኣገባብ እዩ ዘቕይሮ ኣብ መጀመርያ ዘይከውን እዩ ዝመስል ድሓር ግን ከም ተኣምር ስራሕ ዘሎ እዩ ዝኸውን ስለዚ ብኣፍና ነውፆም ቃላት ولا نزاربهم وغن ولا كيت زاربنا أو خلنا نفسنا ندقاقمو عزيهم حيلي زلومن أبي هوتنا عبي أيستنا قراتيهم سلازي خنت قوالهم ممكن كلالنا حيل نايك قالاتنا بخولي تنقيرو ساينس نقرنا له هايمانس نقركا سو تي ريفرنس ناتنا تي ناتنا سورس ويكا منشي تدا بخولي تي مات إذا سانا الله خينسي كاوهن وطعين غلينا مالتي سو خنقبرو زلنا خنكرو زلنا خابوي ስለዚ ብክልቲ ነገራት ተዳ ዝመጽ ኣሎ ምክንያቱ ብዙሕ ዋን ዝፍላይ ሕጂ ዝመጽ ዘሎ ሳይንስ ወይ ከዓ ስነ ፍልጠት ንሓይሊ ናይ እምነት ዘንጸባርቕ እዩ ተዳ ብኩሉ ጽሑፋት ናይ እምነታት ርኢና ኢኻ ሓይሊ ናይ እምነት ናትካ እዩ ዘንጸባርቕ ብመንጽር ዝኣመንካ ከም ዝኾነልካ ብሂወት ነቲ ትደልዩ ነገራት እውን ድሮ ኩን ከም ዝኾነ ክትሪኦ ከም ዘለካ እዩ ዝነግረካ ተዘይኮነ ናብ ፊቸር ናብ መጻ ዳሰደድካ እሞ በቃ ኢልካ ፍኑ ከተብሎ ኣለካ እንተዳ ኦልሬዲ ኣሚንካዮ ከም ዝኾነልካ ከም ዝመፀ መፂ ከም ዘሎ ዓይነት ክትዓየት ክላለካ ተዘይኮነ ሃብታም እየ እንዳበልካ ኩሉ ነገራት ከም ዘለካ እንዳኣመንካ ነብስኻ እንተዳ ከምዘይብልካ ተዓይልካ ኮንካ እንታይ ኢኻ ትገብሮ ዘለኻ ኖ እቲ ሓቂ እዚ እዩ ኣነስ ከምዚ ኮንኩን የብለይን ዓይነት ዝብል ነገራት ስለተምፅእ ክልተ ተገራጫዊ ነገር እዩ ዝኸውን ስለዚ ተፍርሶ ኣለካ ማለት እዩ ነቲ ሰርሖ ዘለካ ድሌታት ስለዚ ብእወታዊ ክኸውን ክኽእል ኣለዎ ንኣብነት ኣነ ሽጋራ ከትከኽ ኣይደልን እየ ኣልኮል ክሰቲ ኣይደልን እየ ዘይኮነ ክኸውን ዘሎ እቲ ዓይነት ናትና ኣፊርሜሽን ወይ ከዓ እንደጋግሞ ነገራት ሙሉእ ጥዕና ከም ዘለካ ካብ ልፍታት ነፃ ምዃንካ ዓይነት ክኸውን ኣሎ ወይ ከዓ ኣነ ኣይሕሱን እየ ዘይኮነ ኣነ ሓቀኛ እየ ዓይነት ይኸውን ዘሎ ምክንያቱ እቲ ኣይሕሱን እየ ዝብል ዘሎ ንተሓስቦት ከይፈተኻ ተንፀባርቆ ኣለካ ምክንያቱ ነዚ ዝምልከት እንታይ ሓደ ሓደ ታሪክ ኣሎ ዝንገር ዋላ በዚ ርሑቕ ምብራቕ ማንትራ ዝበሃሉ ዝደጋግሞ ነገራት ሕጂ ዕዉት ንኸውን ዘድልየኒ ማንትራስ ሃበኒ ኣብ ሂወት ዕዉት ትከውን ደሊኻ ኩሉ ነገራት ትግብር ደሊኻ የስዋ ኢሉ ሶ በቃ እዛ ዝብለካ ነገር እንተዳ ጌርካ ዕዉት ትከውን ኢኻ ኢልዎ ኦኬ ህራይ እንታይ እዩ እቲ ነገር በቃ እዛ ዝበካ ዘለኹ ቃል እዚኣ ከይሓሰብካ እንተዳ ክትነብር ክኢልካ ኩሉ ትደልዩ ነገራት ክትረክብ ኢኻ ኢልዎ በቃ ሶ እንታይ ኢልዎ ማንኪ ትብል ወርድ ወይ ከዓ ዝህበይ ዝብል ወርድ ወይ ከዓ ቃል ብዛዕባ ኣይትሕሰብ ኢልዎ በቃ ብዛዕባስ ወላ ሓደ ነገር ክትሓስብ የብልካን ኣይትሕሰብ ተባሂልካ እንታይ ኢኻ ቀዳማይ ትሓስቦ ብዛዕባ እቲ ነገር እዩ ኣይትግበሮ ተባሂልካ ቀዳማይ ትገብሮ ነገር ብዛዕባ እቲ ነገር እዩ ዋላ ንቆልዑ ክንሪኦም ክንኣልዮም ከለና እውን ኣብ ክንዲ እዚ ኣይትግበር ትብሎ ካብኡ ልያ ቢልካ እዚ ግበር ኢኻ ትብሎ ዘለካ ስለዚ ንኣካላትና ክንወ ዘለና ፖዚቲቭ ነገር ከምዚ ኣይገብርኒ እየ ዘይኮነ ከምዚ ክገብር እየ ስለዚ እቲ ኔጋቲቭ ዘይኮና ጌርና ሪፍሬም ክንገብሮ ዘለና ብኣዎንታ ነገራት ኢና ድኻይ ክኸውን እየ ዘይኮንካ ትብል ሃብታም ክኸውን እየ ዓይነት ኢኻ ትብል እዚ ከም ኣብነት ተዳምፂና ኣብቲ ካልእ ነገራትና እውን ከምኡ ስለዚ እቲ ኣዎንታ ፕሮጀክት ዝገብር እምበር እቲ ኣሉታ ዋላ ክንዲ ብኣሉታ ዋላ ቢልካ እንተዳ ዘይከውን ዓይነት ጌርካ ዝሰርሖ ኣለካ ናፍታ ነገር እዩ ዘተኩር ማለት እዩ እምሮና
ስለዚህ ካብቲ ስእሊ ናይ ኣእምሮና ካብቲ ፒክቸር ካብቲ ማይንድሴት ከነውፅኦ እንተ ደኣ ኮይና ካልእ ሓሳብ ካልእ ዝሃንፀና ነገራት ኢና ክነምፅእ ዘለና ስለዚ እወታዊ ዝብሎ ዘሎ ከምኡ እዩ ድሓር ሕጂ ከም ዝገበርናዮ ሕጂ ከም ዝኾናዮ እምበር እንተ ደኣ ንመፃኢ ተሰዶ ኮንካ ኣይከውኒ ምክንያቱ ኣእምሮካ እንታይ እዩ ዝብል ዘሎ ኣብ መፃኢ እዩ ዘሎ ኣብ ሎሚ የለን እዩ ዝብል ዘሎ ሶ ነቲ ደልዮ ድሕሪ 10 ዓመት ድሕሪ 5 ዓመት ድሕሪ 20 ዓመት ትብሎ ነገር ዘይኮነ ኣብ ሕጂ ህሉ ከም ዝኾነ እንተ ደኣ ጌርካ እንተ ደኣ ተዓይልካ ኮንካ ከምቲ ሄንሪ ዳቪድ ቶሮ ዝበሎ ኣብ ሓፂር ግዜ ከምዚ ብዘለንቕ ነገር ክኸውን ይኽእል እዩ በንዘለን ሙሉእ ኣካላዊ ኣእምራዊ ስምዒታዊ መንፈሳዊ ጥዕና መስግን ኣለኹ ቆሪዳ ኣለን ትብል ኣለኻ ኣነ ልዑል ርእሰ ምትእማን ዘለኒ ምስ ሰባት ድማ ብቐሊል ዝረዳእ ሓሳባተይ ብቐሊል ዝገልጽ ልዑል ተቐባልነት ብሰባት ዘለኒ እዚ ቀፃል እንተ ደኣ ነብስኻ ፊት ትገብር ኣለኻ ትባ ኣለኻ እንታይ ኢኻ ትገብር ኣብ መጀመርያ እሞ ዘይኮንኩ ዝብል ነገራት መፂኻ ዋላ እቲ ኣይኮንኩን ትብሎ ዘለኻ እውን ስለተባሃልካዮ ብሕብረተሰብ በቲ ከባቢ ነገራት ስለዝኣመንካዮ እምበር ናትካ ኣይኮነን ናትካ ንብል ዘለና እስኻ ንዕቤት ዝተፈጠርካን ኩሉ ነገራት ትኽእልና ዓይነት ዘደንቕ ፍጥረት ኢኻ ካበልና እዚ ኣሚንካዮ ዘለኻ ብምድጋም ካብ ኮነ ንዑ ክትቅይሮ ትኽእል ከዓ ብምድጋም ኣፌርም ብምግባር እዩ ብምቕያር ናቱ ሰብ ብፍላይ እዚ ክንድቅስ ከለና እንደጋግሞ ነገራት ብፍላይ ኣብቲ ቅድሚ ምድቃስ ዘሎ ስቴት ብሎ እዚ ቤታ ኣልፋ ስቴት ዝብሎ ነገራት ኣሎ ኣእምሮና ዝያዳ ነቲ ሓሳባት ብቐሊሉ ከእትዎ ዝኽእልን ናብቲ ሳብኮንሽስ ትሕተውኖ ክኸይ ዝኽእል ማለት እዩ ምክንያቱ ትሕተውናና ከመይ ንሕሰቦ እንተ ደኣ ከምዚ ከውሒ ዓይነት ነገር ሓሲብካዮ ከተለስልሶ እንተ ደኣ ኮንካ ኣብዚ ከምዚ ዓይነት ስቴትስ ናይ ህይወት ወይ ከዓ ሞት ናይ ህይወት ወይ ከዓ ትርጋ ኣቢልካ ከለኻ ሪላክስ ጌርካ ዓሙቕ ኣቢልካ ስተንፊስካ ካብ ሓሳባት ነፃ ኮንካ ትገብሮ ዓይነት ልምዲ እምበር ምፅኢልካ እንተ ደኣ ክትብሎ ፈቲንካ ምስ 10 ወይ ከዓ 100 ሓሳባትካ ክኸውን ኣይክእልን ስለዚ ዋላ እቲ ትንገብሮ ነገራት ከዓ ኣብ ሓደ ዝተዛናሎ ዓይነት ክፋል ናይ መዓልቲ ክኸውን ክኽእል ኣለዎ ንግሆ ክኸውን ይኽእል እዩ ብዝበለፀ ክንድቅስ ከለና እንተ ደኣ ኮይኑ ከዓ ፅቡቕ እዚ ከም ዝፈሊጥናዮ ንክንሓልፍ ዘይኮነ ንክንትጉሮ እዩ ዝደልዮ ኩሉ ክገብሮ ዘኽእል ብቕዓት ኣለኒ እዞም ኩሎም ከምዚ ዝብሉ ነገራት እንተ ደኣ ሒዝናዮም እቶም ዘገድስና ሓሳባት እዚኦም ቀፃሊ ብምድጋም ኣብ ሂወትና ከምዚ እቶም ዶሚናንት ወይ ከዓ እቶም ብብዝሒ ዝቃላቐሉ ሓሳባት ክኾኑ ይኽእሉ እዮም ኣብ ሂወትና ብብዝሒ ዝመፅእ ሓሳብ ከዓ እቲ ኣብ ግዳማዊ ክፋል ናይ ሂወትና ብብዝሒ ትንፀባረቕ እዩ ንኣብነት ኣብዚ ተሪእና እዚ መሓመድ ክለይ ሓደ ካብቶም ዓበይቲ ተጓዘልቲ ናይ ዓለም I am the greatest እዩ ዝብል ነይሩ በቃ ኣነ በቃ እቲ ዝበለፅኬ በቃ ኩል ነገራት ዝኽእል እዚ ነገራት እዚ ኢሉ ከይኮንኩ ከለኹ እየ ኮይነ ኢለዮ ከይኮንኩ ከለኹ ብመንፅርቲ ዘሕደሮ እምነት ከዓ እንታይ ኮይኑ ክኾነ ኢሉ ሓደ ሓደ ግዜ ንእሽተይ ከለኻ ዝውኻ ሕልምታት ቅያስ ናይ ሂወትካ እዩ ዝኾን ሰይ ንኣብነት ኣነ ናይ ምህርት ኣብቲ ናይ ትምህርቲ ጉዕዞ እንተ ደኣ ክሪኦ ኮይነ ዝሓለፈ ምናልባት ተዛሪበሉ ነይረ ካብ ኤ ካብ ጅምር ክሳብ መወዳእታ ከምዚ ብሉፅነት ብኤክሰለንስ ክውደእ ዝገበረና ሓደን እንኮን እዩ ነይሩ ምስ ብዙሕ እቲ ዝነበረ ናይ ፋሚሊ ስድራ ትምህርቲ ዘይምህላው ካብ ሓደ ትሕዝ ዝበለ ዓይነት ደረጃ ምምፃእ ብዙሕ ነገራት ማለት እዩ ምክንያቱ እቶም ንሂወትና ኣይከውን እዩ ዝብልና እዞም ነገራት እዚኦም ኣሕዋተይ እቲ ቀንዲ ዝሃቡን ነገር ተነይሩ ኣኮታተይ ግን ክትገብሮ ትኽእል ኢኻ ዝብል ዝክረ በቃ እስኻ በቃ you're the great ኩል ነገራት ትኽእል ኢኻ you're amazing በቃ you're clever ንፊዕ ኢኻ በቃ እዚ ንዓኻ ዝተዋህበ እዩ ስለዚ ከይኣተው ከለኹስ ቀዳማይ ክወፅእ ከም ዘለኒ ናተይ ውህብ ምዃኑ እፈልጥ ነይረ ክሊርሊ ብንፁርነት ክሪኦ ይኽእል እየ በቃ ኦልሬዲ ዝተኾነ ኢኻ ሕዘካ የለን ዝብል እንተ ደኣ ስነ ኣእምሮ ስነ ልቦና ሂብካ ንዒኻ ሚት ትገብር ንዒኻ ትነብሮ ምክንያቱ ኦልሬዲ ኣሚንካ ኢኻ ኣብ ሂወትካ ብመንፅር ዝኣመና ኢና ንኸ እምነትና እንተ ደኣ ንእሽተይ ኮይኑ ነቲ ክንገብሮ ንደሊ ብመንፅር ንፍትኖ ነገራት ንእሽተይ ዝኸውን ንሰርሖ ንዓዮ ነገራት ኣብ ሂወት ንረኽቦ ነገራት ከዓ ንእሽተይ ዝኸውን ኣብ መወዳእታ ካልእ እዚ ነገራት እዚ ምስ ገበርካ ብኩሉ እቲ ኤርያስ ወይ ከዓ ክፋላት ናይ ሂወት እንታይ እዩ ዘድልየኒ ናይ ብሓቂ ኣብ ሂወት ኣነ ሕጉስ ንኸውን እቲ ዝደልዮ ነገራት ብዘይ ደረት ኢልና ኢና እቲ ሲ ታይፕ ጎል ንብሎ ዘለና ሲ እዩ ብዛዕባ ከመይ ገይሩ ክኸውን ገለ ስናሓልና ድሓር ክንርኢና እቲ ቀንዲ ትደልዩ ነገራት ግን ትፅሕፎ ላይ ከባቢ 50 ነገራት ትፅሕፍ ትኽእል ኢኻ ሊስት ትገብር ትኽእል ኢኻ እንተ ደኣ ግዜ ሂብካ ልዕልዩ ክኸውን ይኽእል እዩ ድልየታትና ኩሉ በፅሑ ንደሊ ክልወና ንደሊ ብኩሉ ነገራት ክፋልና ሂወት
ድሕሪ ካብዚኦም 10 ፀሚእካ እንተ ደኣ ኣውፂኻ ካብቶም 10 ካ በብቐዳምነታቶም ካብታ ናይ መንፈሳውነት ኣላ ድያ ካብታ ናይ ፍልጠት ኣላ ድያ ካብታ ናይ ጥዕና ኣላ ድያ ገለ ዳበልካ እንተ ደኣ ክተምፅኦም ክኢልካ ንዖም ብዝሳነ ከዓ ቀዳምነት ናቶም ኣብ ሓደ ግዜ ካብ ሓደ ወይ ከዓ ክልተ ሰለስተ ኢኻ ከተተኩር ትኽእል እምበር ኩሉ ብሓንሳብ ክትዓሞይ ትኽእል ኢኻ እዚ ማልቲ ታስኪንግ ዝበሃል ካብቲ ቀንዲ ቀታሊ እዩ ኩሉ ነገራት ኣብ ሓደ ግዜ ክትገብሮ ኣይትኽእልን ኢኻ ኣእምሮኻ ናብ ብዙሕ ነገር እንተ ደኣ ፋሕ ኣቢልካ ከምዚ ናብ ብዙሕ ኣንፈት ዝተዘርግሐ ብርሃን እንታይ እዩ ዝኸውን እቲ ሓይሊ ናቱ የብሉን ሶ ናብ ፀቢብ ዓንኬል የእቲኻ ልክዕ ከምዚ ሌዘር ዓይነት ዝበሃል ዓይነት ብርሃን ዘለዎ ኣዝዩ ሓይሊ ዘለዎ ሻርፕ ዝኾነ ፎከስ ናትካ ኣምፂኻ ኣብቶም ትደልዮም ነገራት እንተ ደኣ ኣብቶም ውሕዳት ሰሪሕካ እሱ ምስ ገበርካ ካንስል ጌርካ ናብቲ ካልእ ደረጃ ትኸይድ ሶ ቀዳምነታት ምስራዕካ ካብቲ ኣገዳሲ እዩ ዝገብሮ ብኸመይ ቀዳምነታትካ ዝሰርዕ ዝብል ክንመፀ ኢና ስለዚ ሸቶ ምውፃእ ጎል ሴቲንግ ስለዚ ጎል ነቲ ሕልምታትና ወይ ከዓ ንደልዮ ዘለና ዕላምና ንክንነብር እዩ ዝገብረና ስለዚ ጎላት እቲ ንገብሮ ነገር እዩ ንኣብነት ሰባት ጥዕንኦም ብምሕላው ዝሓሙ ብምሕካም ብኩሉ ነገራት እንተ ደኣ ኣነ ነቲ ዓለም ንሰብ ከገልግለ ኢለ ሓሳብ ሒዘ ክኾነ ዘለኒኻ እንተ ደኣ ሓኪም ምዃን ኢለ ሽዑ እቲ ሸቶ ዝበሃል ኣበርቲዐ ከፅንዓ ኣለኒ ክንዲ ዝነጥቢ ከምፃ ኣለኒ ሕክምና ከዓ እትቶ ኮይነ ድሕሪ ሕክምና ምስ ኣተውካ ንክንዲዚ ዓመታት ከዓ ብከምዚ ኢለ ከፅንዓ ክእል ኣለኒ ክንዲ ዝግሬድ ከምፅእ ክእል ኣለኒ ወይ ከዓ ከምዚ ዓይነት ስኪልስ ብቕዓት ክህልወኒ ክእል ኣለዎ ዝብል ነገራት እዚ ሸቶታት ንበሃል እቲ ንብሎ ዘለና እቲ ድሪም እቲ ሕልሚ ግን እቲ ክትፈጥሮ ደሊኻ ዘለካ ኣብ ናይ ሂወት ሰባት ፅልዋ እዩ ሶ እቶም ሸቶታት እቶም ንገብሮም ንወስዶም ኣክሽንስ ተግባራት እዮም ዝኾኑ ዘሎ ንሓደ ደረጃ ንምብፃሕ ስለዚ ናይ ርሑቕ ናይ ቀረባን ሸቶታት ኣለዉ ጀነራሊቲ ናይ ርሑቕ ዝበሃል ናይ 5 10 20 ዓመት እዩ እቲ ናይ ቀረባ ዝበሃል ከዓ ካብ ሶሙና ጀሚርካ ኣዋርሕ ክሳብ ዓመት ዘሎ ክኸውን ንኽእል እዩ ናይ ማእከላይ ዝበሃል ኣሎ ጀነራል ግን ኣብ ናይ ርሑቕን ቀረባን ክንምድቦም ንኽእል ኢና ሶ ናይ 5 ዓመት ናይ ህይወት መደብ ኣለና ናይ 10 ዓመት ናይ 20 ዓመት ወዘነት ምውጥን ገሊኡ ሰብ ካብ መዓልቲ ናብ መዓልቲ ዝነብር ልክዕ ከምዚ ናይ እንስሳዊ ሂወት ናበይ ከይድ እንታይ ዕልሙን ኣይፈልጥን ሂወት ብዘጋጠሙ ኣንፈት ዝኸይድ ኣሎ ከምዚ ናይ ንፋስ ብኩሉ ነገራት እንዳተበለ ከምዚ ዓይነት ሂወት ዘለዎ ሰብ ዋላ ሓደ ነገራት ክዓምም ኣይፅበየን ኢኻ ምክንያቱ እንታይ ሪኣክቲቭ ሂወቱ ነቲ ዘለዎ ነገራት እዩ ዝገብር እንስሳት ኣይገብር ተደኣ ጠሚዩ ናብ ሳዕሪ ዘለዎ ቦታ እንተ ደኣ ሳዕሪ ዘሎ ኮይኑ ወይ ከዓ ሃዳን እንተኮይኑ ናብ ሃደ ንኸይድ እንተ ደኣ ፀሚኡ ናብ ማይ ዘሎ ቦታ የናዲ ልክዕ እቲ ሰብ ከዓ ከመይ ዝኸውን ናብቲ ዲዛይርስ ናይ ሂወት እቶም መሰረታዊ ባዮሎጂካል ንብሎም ዘለና ካብ እንስሳት ዘይፈሊና ነገራት ንዖም ንኸማል ጥራሕ እዩ ዝኸይድ ከምዚ ዓይነት ሰብ እቲ ዝሰርሖ ነገራት ነዞም ነገራት እዚኦም ቤዚክ ዝበሃል መሰረታዊ ነገራት ንኸማል እዩ ልዕልዩ ክኸይድ ዝኽእል ዕላማ ሕልሚ መደብ የብሉን ሶ ኣብ ሂወትካ ዓበይቲ ነገራት ትገብር ከምዚ ስፕሪንት ጉይ ኢልካ ትውድኦ ዘይኮነ ሂወት ላይክ ማራቶን እዩ ናይ ነዊሕ ርሕቀት እዩ እዚ ኣብቲ ነዊሕ ርሕቀትካ ዓሊምካ ናብ ቤት ከይድ ምዃንካ ፈሊጥካ ድሕሪ 5 ዓመት ድሕሪ 10 ዓመት 20 ዓመት ሙሉእ ሂወት እንታይ ክትገብር ምዃንካ ፈሊጥካ ትኸዶ እዩ ተዘይኮነ ከምዚ ናይ ማንቲለን ጎብየን ዝሓለፈ ኢልናዮ ዝነበርና ከምዚ ቅልጥፍ ኢልካ ጎይኻ መወዳእታ ወላ ሓደ ናበይ ክትከይድ ስለ ዘይትፈልጥ ኮፍ ኢልካ ዓሪፍካ ከለካ እቲ ጎብየ ግን ስቲርሊ ብዘገምታ ግን ከዓ ጉዕዞ ከይቋረፅ እንተ ደኣ ከይዱ ኣብ መወዳእታ እቲ ሂወት ዝዕወተሉ ንሱ እዩ ስለዚ ነዊሕ ርሑቕ ጠሚትና እንተ ደኣ ክንከይድ ኮይና ንገብሮም ንኽእልና ብዙሕ እዋን ዘሸጉርና ነገራት እንታይ እዮም እቲ ነገራት መምስ መፅእ ክንፈትሖ ስለንፍትን ኣቐዲምካ ሪኢኻ ናይ ነዊሕ ነገራት ዓሊምካ እንተ ደኣ ፀገማት ናይ ሂወት ክትፈትሖም ፈቲንካ ግን ቀሊል ዝኹም ብዛዕባ ኢንቨስቲን ክዛረብ ከሎ ብርሂኑን ከምኡ እዩ ዝብል ነይሩ ካብ መጀመርያ ትጅምሮ ናይ ወፍሪ ልምዲ እንታይ ይገብረካ ንብዙሕ ዓመታት ናይ 10 20 ዓመት 30 ዓመት ወጢንካ ክትከይድ ከለካ መወዳእታ ሓርነት ሽዩ ዘምፅእ ዋላ ክትመሃር ከለካ ከምኡ ኢኻ ትገብር ነዊሕ ዓመታት ክሰርሕ ከለካ እንታይ ድሕርቲ ነዊሕ ዓመታት ዘሎ ፃዕሪ ወይ ከዓ ቢዝነስ ንኣብነት ከተበግስ ከለካ ነዊሕ ዝጠመተ እንተ ደኣ ኮይኑ ሶ ናይ ሕጂ ናይ ዓመት ናይ 2 ዓመት ኣይኮንካ እንትርኢ እቲ ነዊሕ መቓን ግዜ እንተ ደኣ ሂብካዮ ግን ኣብኡ ክትገብሮ ትኽእል ኣዝዩ ብዙሕ እዩ ስለዚ ናይ ከምኡ ዓይነት ጠመተ ክህልወና ክኽእል ኣለዎ እቲ ላይፍ ፐርፐዝ ንብሎ ዘለና ናይ ሂወት ዕላማ ንብሎ ዘለና ከዓ ከምኡ እዩ ዘርእየካ ገፊሕ ከምዚኣ ኮሌጅ ገይረ ክውድእ ገለ ዘይኮነ ሽዑ ገለ ክትገብር ትሓስብ ናይ ኩሉ ነገራት ክትኮነ ትኽእል እንተ ደኣ ሙሉእ ሰሪዕካዮ ኦኬ ካብ ከምዚ ናብ ከምዚ ካብ ከምዚ ናብ ከምዚ ስለዚ 10 ዓመት ዝሓሰብካዮ ከምቲ ሄንሪ ዳቪድ ቶሮ ዝበሎ ኣብ ውሽጢ 10 ዓመት ኣብ ውሽጢ 5 ዓመት ገብሮ ትኽእል ኢኻ ወይ ከዓ ናይ 20 ዓመት ኣብ ውሽጢ 10 ዓመት ምክንያቱ እንታይ ንፁርነት ስለ ዘለካ ናብ ካልእ ከይተኣለኻ ስለትኸዶ ብቐሊሉ ኢኻ ክትቆፅዖ ትኽእል ካልእ ተሰባብሮ መዓልታዊ ሰሙናዊ ወርሓዊ እንታይ እያ ትገብር ምክንያቱ ኣብ መወዳእታ እቲ ንብሎ ዘለና ዓብ ነገር
ቅርፂ ኣንፈት ክበካዩ እታ ትኸዳ ህይወት ግን ኣብዚያ እያ ስለዚ እዞም ኩሎም ነገራት ምስ ገበርካ መዓልታዊ 3 ኣክሽንስ ወይ ከዓ 3 ተግባራት እንታይ ኣገብር ናብዛ ፐርፐዝ ወይ ከዓ ናብዛ ደረጃ እዚኣ ንምብፃሕ ከንብብ ድየ ክመሃር ድየ ኮርስ ድየ ክወስድ ወይ ከዓ ከምዚኣ ድየ ክፍትን ወይ ከምዚኣ ልምዲ ከጥሪ ዝብል ነገራት እዩ ዝኹን ስለዚ ሰሙናዊ ወርሓዊ ነገራት ዳገበርና እቲ ልምድታትና ዳኸለስና ባይ ዘ ወይ ዝኾነ ጎል ሸቶ ብፅሑፍ ክኸውን ክኽእል ኣለዎ ኣነ ክሳብ ዝክሮ ከምዚ ናይ ትምህርቲ ናይ መፅናዕቲ ፕላን ሸቶ ከየውፃእኹ ዝሓለፍ ኩሉ ግዜ ይነበረን ነፍሰ ወከፍ ሳብጀክት መዓስ የኸፅንዖ እንታይ የኸፅንዖ እንታይ ክሽፍን ንምንታይ ክሽፍን መዓስ ሪቫይዝ ክገብር ገለ ኣብቲ ካልእ ተሪእየ እውን ከምኡ ዋላ ክሳብ ሕጂ እቲ ነፍሲ ወከፍ መዓልቲ ከምዚ ብዘይ መደብ ኣይትኸሎን ኢኻ ኣብ ኣእምሮኻ ዝሰርሖ ነገራት ኩሉ ክእል እዩ ኩሉ ግዜ ብፅሑፍ ክመፅእ ከሎ ግን ሓደ ነቲ ሳብኮንሽስ ወይ ከዓ ትሕተውን ኣእምሮና ዘመሓላልፎ መልእኽቲ ኣሎ እሱ ኢኻ ሓስብ ዝሓድር ዋላ ንሕና ደቂስና ከለና ብኸመይ ከሰላስሎ ሓስብ እሞ ብቐሊሉ ክንገብሮ ንኽእል ኢና ትስ ኢልና ከዓ እንታይ ክንገብር ከም ንኽእል ፈሊጥና ስለ ዘለና ብቐሊሉ ክንገብሮ ንኽእል ኢና ስለዚ እቲ ቀፃሊ ፕላን ምግባር መደባት ምውፃእ ንኩሉ ነገራት ነቲ ዓብ ዝመስል ወይ ከዓ ክትንከፍ ዘይክእል ነገር ክሰባብረልና ክእል እዩ ምክንያቱ ገዘፍቲ ሕልምታት ተዳ ኣለውና እንታይ ገብረና ክእል እዩ ከም ፍራስትሬት ኣዝ ብኸመይ እዮም ዝውፅሑ ኢልካ ክትሽገር ትኽእል ኢኻ እንተ ደኣ ነታ ዓብ ነገራት ዳሰባበርካ ናብቶም ደቂቕቲ ክትገብሮም ትኽእል ዓይነት ስቴፕስ ኣውሪድካዮ ደረጃታት ኣውሪድካዮ ግን ቀሊል ክኸውን ይኽእል እዩ ከምቲ ኣብቲ ናይ ልምታት ዝነበረ ኮርስ ወይ ከዓ ዌቢናር ዝበልናዮ ከዓ ሓንሳብ እቲ ዳይሬክሽን ምስ ገበርካዮ እቲ ኢንቮልቭመንት ኣክሽን እቲ ደረጃ ናትካ እቲ ናትካ ቀንዲ ዕማም ብፅፉፍ ኣብቶም ንኣሽቱ ትገብሮም ነገራት ምስራሕ ይስኦም ምክንያቱ እንታይ ዓወት ኢልና ኢና ድምር ናይቶም መዓልታዊ ሓደ ሚእታይ ተመሓይሾም ናይ ሂወት ነገራት እዩ እምበር ከምዚ ምስ ኢልካ ሓንሳብ ዝልወጥ ነገር ኣይኮነን ስለዚ ንኣሽቱ ምግባር ምስባር እንታይ ይገብረካ ንኸይትሰጋግር ነገራትን ብቐሊሉን ስጉምቲ ንክትወስድን ኣብ ወረቐት ከነስፍሮ ክንክእል ኣለና ዝኻ ብኸመይ ይጅምር ብኸመይ መደብ ውፅእ ንዓኻ ቀዳም ንዝሰርዖ ነገራት እንታይ እዩ ማስ ሓደ እቲ ንፁርነት ናይቲ ሸቶ ኣገዳሲ እዩ ምፅኢ ኢልካ ብሓደ መዓልቲ ዝንፅር ኣይኮን ቀፃሊ ትፅሕፎ እዚ ዴይሊ ጎል ራይቲንግ ዝበሃል ጆርናሊን ሓደ ካብቲ ልምዲ ክህልወና ዘሎ እዩ መዓልታዊ ትፅሕፎ ድሌታት ናትካ ትደግሞ ዝውሰኽ ነገር ኩሉ ክእል እዩ ዝጎድል ነገር ኩሉ ክእል እዩ ዝያዳ ንፃሪ ክመፀካ ክእል እዩ ምክንያቱ እንታይ ኣእምሮካ ከምኡ እንተ ደኣ ተኺልካዮ ባዕል እዩ ዘፈልፍልቲ መልስታት ስለዚ ብኩሉ ነገራት ናይዞም ዝበልናዮም ክፋላት ናይ ሂወት ንሓድሕዶም ከምዚ ብዝስተኣነ መልክዕ ክገብሮም ትክእል ኣለካ ምክንያቱ እቲ ሓደ ንምብራቕ እንዳኸደ እንተ ሓደ እንተ ደኣ ንምዕራብ ዘኺደካ ኮይኑ እቲ ጎል ሰሪሕካዮ ዘለካ ግን ክኸውን ኣይክእልን ስለዚ ንክልቲኦም ኣይሚን ነቶም ብምልኦም ዘለዉ እቶም ናትካ ቫሊስ ክፋላት ናይ ሂወት ኢልካዮም ዘለካ ጥዕናኻ ድዩ ስድራቤታዊ ሂወትካ ድዩ ፋይናንሳዊ ሂወትካ ንኩሎም ኣብ ግምት ዘእተወ ክኸውን ክኽእል ኣለዎ ድሓር ሸቶኻ ትወቕዓሉ ናይ ግዜ ገደብ ዴድላይን ክህልወና ክእል ኣለዎ ምክንያቱ ዴድላይን እንተዘይጌርናሉ ገደብታት እንተዘይጌርናሉ ፅባሕ ፅባሕ ዳበለ እዩ ዝኸይድ ዴድላይን ገደብ ምስራዕ ብክንድዚ ክንድዚ ከምዚኣ ክገብር እየ ከምዚኣ ክውዳእ እየ ባይ ዘ ወይ ዋላ መፅናዕቲ ኮነ ኣብ ኩሉ ነገራት ዝተብሎ እንታይ ሓደ ክፋል ዝኾነ ፅሑፍ ወይ ከዓ ፅናዕ ማተርያል እንተ ደኣ 2 ሰዓት ኣለካ ብ2 ሰዓት ትውድእ ትኽእል ኢኻ እንተ ደኣ 10 ሰዓት ኣለኒ ኢልካ ናብ 10 ሰዓት ክምጠጥ ትኽእል እዩ ስለዚ እቲ ኤፊሽንስ ናትና ክምዕብል እንተ ደኣ ኮይኑ ኣትሊስት ንዓና ኣዝዩ ኦቨርወልም ዘይገበረና ዘይጨነቐና ኣዝዩ ከምዚ እቲ ናትና ብቕዓት ከይተጠቐምናሉ ከም ንሓልፍ ዘይገብር ከዓ ሚዛናዊ ዝኾኑ ነገራት ክንሰርዖ ንክእል ኣለና እቲ ሸቶታት ዴድላይን ንገብረሉ ስለዚ ምናልባት እሱ ቀፃሊ ልምምድ ኣብ ምምፃእ ክንግምቶ ንኽእል ኢና ስለዚ እቲ ፍሎው ዝብሎ እውን ኣብዚ ኣብ ገለ እንተ ደኣ ኣዝዩ ዓብይኻ ከጨንቐካ ክእል እዩ ምክንያቱ ኣብ ውሽጢ ሓፂር ግዜስ ክንድዚ ዝኣክል ስራሕ ትብሎ ኣለካ ንኣእምሮኻ ስለዚ ረዚስት ትገብር እዩ በቃ ትረፈኒ ክብል እዩ ፕሮክራስቲኔሽን ፅናሓለይ የሚባል እውን ካብኡ እዩ ዝመፅእ ምክንያቱ ፔንፉል ኣቐንዛው ትገብሮ ኣለካ ኣእምሮና ከዓ ናቹራሊ እቲ ብሬን ናትና ካብ ቃንዛ እዩ ክሃድም ዝደሊ ስለዚ ንዑ ኣቕልል ተብለሉ እንተ ደኣ ወላ ሓደ ዘይሰርሕ ኣለካ ከዓ ዩ ቢካም ቦርድ ኣዝኻ ስልችው ኢኻ ትኸውን ካብቲ ቦርደም ዘውፃእካ ካብቲ ምስልቻው ዘውፃእካ ሓይሊ ዝበካ ካብቲ ልዕሊ ዓቐን ኮይኑ ከዓ ዘይጨንቐካ ነገራት ኣቢልካ ኣብቲ ማእከላይ ተዳ ክትገብሮ ክኢልካ ኦፕቲማም ዝበሃል እዚ ፍሎው ዝብሎ ኣብ ናይ ፍሎው ስቴት ትኸይድ ፍሎው ከዓ ስሙዝሊ ወይ ከዓ ከይተጨነቕካ ብሓጎስ ነቲ ስራሕ ክሰርሖ ትኽእል ኢኻ ተዘይኮነ ዋላ ሓደ ቅድሚ ሕጂ ሰሪሕካ ዘይትፈልጥ ሰብ ወይ ጌርካዮ ዘይትፈልጥ እንተ ደኣ መፂ ኢልካ መፅሓፍ ሙሉእ ከንብበ ንኣብነት ተዳ ኢልካ ናይ ምንባብ ልምዲ ክትገብር ኮንካ ወይ ከዓ በቃ ፅባሕ ሰዓት 5 ክትፅእ ከምዚኣ ገለ ኢልካ እንተ ደኣ ከምፆ ኮንካ ኣይከውን ስትራቴጂ ዘምፃናዮም ብኸመይ
نالوات نتا حنت معلت تدقما تقليها كلاي معلتي سالسي معلتي كيني يجن تحلف هاي تقليها كالي مس جزي زغير شوتات كلنا خوليهم تمزيل لنا مسرعنا سو أبينات كنت أنا هم زلناتهم كان دي فاندامينتال مسارات عين زغناتنا كنا لله نكلالنا زو سخن قراتهم كله خوليهم سو أبزي هل حيلنا أبزي هل لن يلنا عميد نازلنا نرأيه تيناي جمد صفوف تورنوف سمور زغنا عينة عنكيل كن رخلنا بتجن فحز بلاي زلو سو هيوتنا وجون دي كل نجارات أورنو دي بلان زغنا دي دويس كم زقات أمنا بقى خمزي صور تدارينه وبكل نجارات انت لا بزق بعض سيدة أمرس تايزخون ولا بوزح نجارات سكمت الكات حدا بيت قول لكات حدا بيتي وركك دعنا خان وتميز كات العلو حدا بقول لنا تايلون لازم كل نجارات أب حدا كمزي سرع نجار تدع كانت وهيلنا جن حدا قرص زلوا عين تيوتينا النبر بس generally تي جولز بحال بخمين عمون زبلسي يسات جول كم خمسة جبري بخزي تبل شو بلان كم يجيك أخذ جبره تبل توت نفس راح تغير هفت صراحة خدت أنا عم موداتاتي تكبر ويكات عيو خد جبره تغليها بس لازم استنايت مال ستعصر عبد السومناوي نحزو عيوتات لنا زي يعني نفسه كيف كفل نهوتناتهم زرعناه حنتات منصر كان عم بتكن كلامنا لما حجي جيرنا تنيرنا زيادة بنصار نصحفه تيفيجن بوردز بحال نتقملو بوزيتيف افيرميشن زبال نفسنا نداغما قصال نصحفو تزلينا كلمه حيشه زلنا كفارنا هيوت انتاي نفسنا انتاي نحن زلنا ስለዚህ እዚ ዴሊበሬት ክኾን ከላሎ ተዘይኮነ እንተ ኣብ ምሕሳብ ንህከ ኮይና እቲ ኣእምሮና እቲ ቀጻል ዘፈልፍሎ ዝነበረ ናይ ቅድሚ ሕጂ ዝነበረ ሓሳብ ጥራይ ስኢል ስለ ዝደጋግሞ እቲ ለውጢ ኤፊሽንት ወይ ከዓ ውፅኢታዊ ይከውን ስለ ዝደለና ጥራይ ይከውን ምክንያቱ ኩሉ ሰብ ክልወጥ ደሊ ኩሉ ሰብ ጽቡቅ ነገራት ደሊ ምንየት ኮይኑ ንኸይተርፍ ግን ኣትሊስት ክትሰርሖ ዘለካ ስራሕ ሰራሕ ትክእል ኣለካ ንዑ ዘድልየካ ስትራቴጂ ወይ ከዓ ብኸመይ ትገብሮ እንተ ደኣ ተሓት ነርካ እዚ እንተ ደኣ ኮይኑ ትመልሲ ሽዑ ጀስት ዩዲ ትገብሮ ማለት እዩ ናይ ራእይ ሰሌዳ ቲቪዥን ቦርድ ምድላው ንብሎ ዘለና ቀጻል ንሕና ኣብ ከናኦም ክንሪኦ ንኽእል ነገር ዓይነት ብስእላዊ መልክዕ እቲ ጎል ካርድ ንብሎ ዘለና ቀጻሊ ኣብ ክሳይና ሒዝናዮ ንኸይድ ክኸውን ክኽእል ኣሎ ኣብ ጁባና ወይ ከዓ ፖርቶፊልና ቀጻሊ ክንደጋግሞ ክክእል ኣለና ኣብ ንዕርፈሉስ ንዑ ትሪኦ ኣብ መገዲ ንዑ ትሪኦ ምክንያቱ እቲ ቀንዲ ዘድልየካ ኣብ ሂወት ንሱ ካልእ ዋላ ሓደ ዕላማ ብልካ ካልእ ተወሳኺ እዩ ዝኸውን ዘሎ ማለት እዩ ስለዚ ካብቲ ኩሉ ቀንጠመን ጠቓሊ ኣብዘይ ይከውን ነገራት እቲ ግዜኻ ንኸይተሕልፍ ዝገብረካ ዘቕይደካ እውን ንሱ እዩ ተዳ ካብ ዋርሓ ኣቢልካዮ ግን መጀመርያ ከይዳ ሓን ሒዘ ዘሎ ክትብል ትኽእል ኢኻ ዳሓር ግን እቲ ናይ ሂወት ካረንት ወይ ከዓ እቲ ናይ ሂወት ጉዕዞ ዋሕዚ ሒዝካ እዩ ዝኸይድ ናብ ሓደ ክትፈልጦ ዘይትኽእል ሶቲ ሸቶታት ምስራዕ ናይ ቀረባን ናይ ርሑቕን ብሎ ዘሎዎም ማዕረ ማዕረ ንገብሮ ክንክእል ኣለና ስለዚ እዞም ውጥናት እዚኦም ዘይተላመድናዮም ክንገብሮም ዘይንኽእል ነርና ተኮይኑ ካብቶም ኣብ ሂወትና ክነተኣትዎም ዘለና መሰረታዊ ነገራት እዮም ብፅሑፍ ማለት እዩ ሶ መወዳእታ በዛ ናይ ዊንስተን ቸርችል እዚ ናይ ዓዲ እንግሊዝ ፕራይም ሚኒስተር ዝነበረ ካብቶም ዓበይቲ መራሕቲ ዝበሃል ኣብ ታሪክ ዝጥቀስ ንክትውጥን ምፍሻል ማለት ንክትፈሽል ምውጣን ማለት እዩ he who fails to plan is planning to fail ተዳ ፕላን ተዘይጌርካ በቃ ንኸይትዕወት ፕላን ትገብር ኣለኻ ማለት እዩ ከም ዝበልና እዩ እንተዳ ውሳነ ተዘይወሲድካ እስቲ ዘይምውሳንካ እውን ውሳነ ክኸውን ኣሎ ምክንያቱ ኣይደር ወይ ተዘይምውሳንካ ኮንሲኩዌንስ ሳዕቤን ኣለዎ እንተዳ ወሲንካ ካብ መንፅር ብካ ዝመፅእ ውፅኢት ኣሎ ስለዚ ኣይደር ወይ ከምዚ ከይፈተንካ ስቕ ምባልካስ ካብቲ ክመፅእ ዝኽእል ነገራት ኣየድሕነካን እዩ ምባል እንዲ ስለዚ እቲ ናይ ውጥን ሂወት ናይ ፕላን ሂወት ከዓ ካብቲ ክንተኣትዎ ዘለናይ ስለዚ ዘን ናይ ትማሊ ፐርፐዝ ትብል ናይ ሎሚ ብዛዕባ ሕልምታት ናትና ሸቶታት ዝብል ተኣሲረን ዝኸደአን ሶ ቴንክ ዩ ቬሪ ማች ናይ ሎሚ ትምህርትና እዚ እዩ ነይሩ ናብ ሕቶ ርእይቶ ከይድ ንኽእል ኢና